تستمعون الآن إلى برنامج أبحث عن الحقيقة مع الداعية آدم سون برهان. السلام عليكم ورحمة الله وبركاته. ኩላትኩም ኣሕዋት ከመይ ኣለኹም? ከመይ ትኾኑ? እንሆ ኣብ ሰሙናዊ ፕሮግራምና መጺና ኣለና። ኩላትኩም ኣብ ዝኾነ ቦታ ዘለኹም ክትከታተልዎ ነዚ ንዕድመኩም። ናይ ሎም መዓልቲ ኣርእስትና እውን ከምቲ ካብ ዝሓለፈ ዝቐጸለ ኮይኑ፣ ብዛዕባ ወዲ ኣምላኽ ዝብል ጉዳይ ኣብ መጽሓፍ ቅዱስ እንታይ እዩ? ወዲ ኣምላኽ ክብል ከሎ ኣምላኽ ወሊዱ ማለት ድዩ ወይ እንታይ ማለት እዩ? ነዚ ዘርኢ ክንርኢ ኢና ማለት እዩ ኣብ መጽሓፍ ቅዱስ። ግን ነዚኣ ብምንታይ ይጅምራ ይደሊ? ሱረት ኣልኢኽላስ ኣብ ቁርኣን እንታይ ይብል? قل هو الله، أعوذ بالله من الشيطان الرجيم، بسم الله الرحمن الرحيم، قل هو الله أحد، الله الصمد، لم يلد ولم يولد ولم يكن له كفوا أحد. ኣላሁ ስብሓነሁ ወተዓላ ዘይተወልደ፣ ዘይውለድ ወይ ከዓ ወዲ ዘይብሉ ምዃኑ ዝገልጸላ ቀንዲ ቦታ ማለት እዩ። ካልእ ቦታ እውን ኣሎ፣ ንኣላህ ወሊዱ ዝበሉ ኣብ ትኽክል የለውን፣ ክሓቲ እዮም ኢሉ ብዙሕ ዝዛረቦ ኣሎ ማለት እዩ። ንሕና ግን ሕጂ እንታይ ፕሮግራምና እንታይ እያ? ምናልባት ከምታ ኣርእስቲ ዘላ ክንከይድ ምእንታን ወዲ ኣምላኽ ዝበሃል ሲ ብኣቶም እንታይ እዩ? መብዛሕትኡ ግዜ ኣላህ ወሊዱ ይብሉ፣ ንሳቶም ወዲ ኣምላኽ ኢየሱስ ይብልዎ። እንታይ ማለት እዩ ወዲ? ወዲ ንዝብል ሎም መዓልቲ ክንርኢ ኢና ማለት እዩ። ምሳና ኢድሪስ ኣሎ፣ ኢድሪስ ሓውና ኣሎ። እንሻ ኣላህ። ኢድሪስ ሰምዓኒ ኣለኻ? ባረከላሁ ፊክ። እንኳዕ ደሓን መጻእካ ኢድሪስ። ስማዕ ኣለኻ? እስኪ ድምጽኻ ክንሰምዕ። السلام عليكم ورحمة الله وبركاته. إن شاء الله ይስማዕ ኣሎ? ጽቡቕ ኣሎ። ኣሕዋት ይስማዕ ኣሎ? እዋ፣ ይስማዕ ኣሎ። ባረከላሁ ፊክ። እንኳዕ ደሓን መጻእካ ብለካ ማለት እዩ። ሬድዮ ሰላም ኣብ ዝተፈላለየ ናይ ብዙሓን መራኸብታት ክትከታተሉ ትኽእሉ ኢኹም። ዩትዩብ፣ ፌስቡክ፣ ከምኡ እውን ትዊተር ወይ ከዓ ናይል ሳት እውን ክትከታተልዎ ትኽእሉ ኢኹም። ሶ ኣብቲ ቀንዲ ክንኣቱ ኢድሪስ፣ ናይ ሎም መዓልቲ ብዙሓት ሰባት ናይ ኣምላኽነት ጉዳይ ክዛረቡ ከለዉ ወይ ከዓ ንየሱስ ወዲ ኣምላኽ እዩ ክብልዎ ንሰምዕ ማለት እዩ። ናይ ሎም መዓልቲ እንሻ ኣላህ ወዲ ኣምላኽ እንታይ ማለት እዩ? ወይ ከዓ ኣምላኽ ይወልድ እዩ ብመሰረቱ። ኣምላኽ ከ ኣብቲ መጽሓፍ ቅዱስ እንታይ ካልኦት ኣማልኽቲ ወይ ከዓ ወዲ ዝበሎም ኣለዉ ዶ? ኣወዳት ዝበሎም ኣለዉ ዶ? እሱ ከም ኣቦ ክጽዋዕ ከሎ እንታይ ማለት እዩ? ኣቦ እንታይ ማለት እዩ? እንደገና ከዓ ወዲ እንታይ ማለት እዩ ዝብል ንርኢ ማለት እዩ። ስለዚ እስኪ ብዛዕባ እዚ መእተዊ ዝኸውን ንእሽተይ እሞ ከካፍለካ ኢድሪስ፣ ድሓር ኣብታ ጉዳይ ቀልጢፍና ክንኣቱ ጥቕሲ ክነምጽእ ማለት እዩ። እንታይ ምዃኑ ሽዑ ክንርኢ ኢና እንሻ ኣላህ። ጠይብ። እዋ፣ ብጣዕሚ ጽቡቕ እቲ ሓሳብ እቲ ኣርእስቲ ኣምጺኻ ዘለኻ ኣገዳሲ እዩ ከዓ። እዚአን ኩለን ኣብዚ መደብ ንኩሉ ሓሙስ ዝኸውን ኣገዳሲ ካብ ዓቕም ንላዕሊ እዩ። ስለምንታይ ኣሕዋት? ለኣን ኩለን እተን መርትዖታት ከምቲ ቀዳማይ ተገሊጹ ዝነበረ ማለት ኣነን ኣቦን ሓደ ኢና፣ ንዓይ ንረኣይ ኣምላኽ ርእዩ፣ ኩሉ ዘብል እቲአን መርትዖታት ንክርስትና ኣሕዋትና ለምጽእወን ንኣምላኽነት ንየሱስ ትህብ ነገር ድያን ዝብሉ ዝርእይወን ንዓን ሒዝና እቲአን ኢምፖርት ነገራት ንዓና ኣቕሪብና ኢና ንመጽእ ዘለና። ነዚአን ካብ ሓሳብ ክንመሃሮ፣ እቲ ንሕና ነምጽኦ ካብ ሓሳብና ኣይኮነን፣ ካብ መጽሓፍ ቅዱስ እናምጻእና ከምቲ ልክዕ ዘሎ ኢና ንብሎ። ድሓር ከዓ ኣተረጋግማ ከም ድላይኩም ክትርጉሞ ንዓኹም ዝምልከት እዩ፣ ከም ድላይኩም ኢኹም ማለት እዩ። እዚ እቲ ጠይብ፣ እንሻ ኣላህ ኣብሽር። እዚ እቲ ሓሳብ። እዋ፣ እዋ፣ ክንጅምር እንሻ ኣላህ ናብቲ ቀጥታ ክንኣቱ ማለት እዩ። ወዲ ክብል ከሎ ኣምላኽ ወሊዱ ማለት ኣይኮነን። ወላ ንሳቶም እንድዒ ኣብ ሙሉእ ኣነ ብዙሓት ሰባት ዝሰምዕ ወዲ ወሊዱ ክትብል ከለኻ እንታይ ማለት እዩ? መጀመርያ ናይ ግብረ ስጋዊ ርክብ ተራኺቦም ክልተ ሰብኣይን ሰበይትን ዝገብሮ ውላድ ከምኡ ከም ዘይኮነ ኩሎም ከዓ የረጋግጹ እዮም። ሕጂ መንፈሳዊ ዝበሃል ነገር እዩ ዘለዎም፣ ብመንፈስ ዝበሃል ነገር ኣሎ ማለት እዩ። ስለዚ እስኪ ኣብ ማርቆስ 15:39 እንተ ደኣ ርኢና እንታይ ይብል? እቲ ኣብ እቲ ኣብ መንጽር ደው ኢሉ ዝነበረ ሓለቓ ሚእቲ ኸኣ ነፍሱ ከመይ ኢላ ከም ዝወጸት ምስ ረኣየ፣ "እዚ ሰብኣይ እዚ ብሓቂ ወዲ ኣምላኽ እዩ ነይሩ" ይብል። ሕጂ እዚኦም ካብቶም ካልኦት ሰባት ማለት እዮም፣ ስቕ ኢሎም ነቲ ናይ ጉዳይ ናይ የሱስ ዝከታተልዎ ዘለዉ፣ ነቲ ንየሱስ ክገልጾ ከሎ፣ "እዚ ሰብኣይ ሲ ወዲ ኣምላኽ እዩ ነይሩ።" እንታይ ማለት እዩ ወዲ ኣምላኽ ማለት? ጥዑይ ሰብ፣ ንፈጣሪ ዝግዛእ ሰብ ማለት እዩ። ከምዚ ኣብ ሃገርና እውን "ኣንታ እዚ ወዲ ኣምላኽ እዩ" ዝብሎ ጽቡቕ ዝገበረ ሰብ ወይ ከዓ በቲ ስርሑ ብምግምጋም ማለት እዩ። ስለዚ ወዲ ኣምላኽ ማለት ካልኦት እውን ኣምላኽ ከም ተባህሉ ክንርኢ ናብቲ መጽሓፍ ቅዱስ ማለት እዩ። ስለዚ ወዲ ኣምላኽ ክብል ከሎ ኢድሪስ፣ ኣብታ ናይ መጀመርያ እንድዒ ዓሪኻ ኣይሃብኩኻን ግዜ መስለኒ። ወዲ ኣምላኽ ክብል ከሎ ስኒ ኣምላኽ ኣለዎ፣ ኣምላኽ ወዲ ኣለዎ ድዩ? ወሊዱ ድዩ? طيب. ኦኬ። ብጣዕሚ ኣገዳሲት ሕቶ እያ ነዚኣ ሕቶ ኣቕሪብካ ዘለኻ ዳምሰን ሓወይ። ነዚኣ ኣብ ቅድሚና ዘላ ንዓ እንዳረኣና፣ ቀዳማይ ነገር እቲ ኣብ ወዲ ኣምላኽ ንካልእ እንተተዋሂባ ኸ፣ ወይ ከዓ ንኣብነት ወዲ ኣምላኽ እቲ ልዑል ከዓ እግዚኣብሔር ልዑል ኣምላኽ ኢሉ ዝፅዋዕ ንኣብነት ሕጂ ወዲ ኣምላኽ እቲ ልዑል እንተተባሂሉ ኸ፣ ንኣብነት ንገብርኤል ወዲ እቲ ልዑል ኣምላኽ ይበሃል። እሞ ወዲ ኣምላኽ ስለ ዝተባህለ ኣምላኽ ዲና ክንብሎ ንኣብነት ተሪእናዮ፣ لقب بها ابن العلي፣ ገብርኤል፣ ጅብሪል عليه السلام ابن العلي ይበሃል ኣብ መጽሓፍ ቅዱስ፣ ወዲ ልዑል ይበሃል። فالمسيح ثبت أن المسيح هو ابن الله። ወዲ ኣምላኽ ክበሃል እንከሎ እዚኣ ቃል እዚኣ ማለት ሕጂ ብዙሓት ኣለዉ ወዲ ኣምላኽ ዝተባህሉ። በዚኣ ምልክት እንታ ወሲድና ንኣብነት ኣምላኽነት ክንህቦ እንተኾይና ካብቲ ክስታይ ክወፅእ እዩ። ግን እቲ ሓሳብ ከምኡ ኣይኮነን። ወዲ ኣምላኽ ክብል እንከሎ ኣብቲ ግዜ ናይ ብሉቀት اليهود፣ ኣብቲ ናይ ኣይሁድ ግዜ ዝነበረ፣ ኣብቲ ናይ በዓል በርናባ፣ እቶም ኩሎም ሃዋርያት ብሓሳብ ኮይኖም እንታይ ይርእዎ ዝነበሩ፣ ወዲ ኣምላኽ እቲ ትርጉም ናቱ ቀዳማይ ነገር በዚ ብናይ ዕብራዊስት ትርጉም ናቱ ወዲ ኣምላኽ ዓብዱላህ ማለት እዩ። ዓብዱላህ ማለት እዩ። ብናይ ግሪክ፣ እዚኦም ግሪክ ዝጥቀምሉ ዘለዉ ከዓ ወዲ ኣምላኽ ክብሎ ከለዉ ደረጃ ማለት ሕዚ ባርያ ናይ እግዚኣብሔር ፈሰያ። ዓብዱላህ ማለት ባርያ ማለት እያ። ግን ንሶም እንታይ ተረዲኦም ኣለዉ? ገለ ደረጃታት ክህብዎ፣ ሙምክን በዚታት እንተ ዘይተካኣለ እቲ ኣምላኽነት ናይ የሱስ በዚታት እንተተመሓያይሻ፣ በቃ ወዲ ኣምላኽ እንድዩ። እሞ ሕጂ ካልኦ መዓልቲ ደቂ ኣምላኽ ግዜ እንተረኺብና ሙምክን ልዕሊ 200 300 ዝኸውን ኣነ ኣለኒ፣ ወፍዕለን ኣብ መጽሓፍ ቅዱስ ኣሎ ኩሉ ክመጽእ እዩ። ወዲ ኣምላኽ እሞ ክበሃል እዩ፣ ከምኡ ይበሃልኒ ማለት እዩ። ኣብዚኣ ኣምጺእካ ዝነበርካ ኣብኣ ክንኣቱ፣ ንኣብነት فقد جاء في إنجيل مرقس፣ ኣብ ወንጌል ማርቆስ 15:39፣ ولما رأى قائد المئة الوقوف إنه صرخ هكذا وأسلم الروح، قال حقا كان هذا إنسان ابن الله። ሰብ ወዲ ኣምላኽ ይብሎ ኣሎ። So ወዲ ኣምላኽ ሰብ፣ ንኣብነት ወዲ ኣምላኽ ሰብ እንተኸይኑ፣ ኩሉ ወዲ ሰብ፣ ወዲ ኣዳም ወዲ ኣምላኽ ክኸውን እዩ ክመጸና እዩ ማለት እዩ። ብግዜኡ ክንኣትዎ ስለ ዝኾና፣ እስራኤል ብኽሪ ኣምላኽ ክመጽእ እዩ። ወዲ ኣምላኽ ሰብ ክብል እንከሎ ሕጂ እንታይ ኢና ነዚኣ ሰብ ትሪትናስ ወዲ ኣምላኽ እዩ፣ ኣምላኽ እዩ እሞ። ድሓር ከ ኣሕዋት፣ ዝኾነ ሰብ እቲ ነገር ብኩሉ ነገራት ክንሪኦ ኣለና። ወዲ ኣምላኽ ኢልናስ ድሓር ከ ኣምላኽ ክንህቦ፣ ወዲ ኣምላኽ እንተኾይኑ ባርያ ናይ ኣምላኽ እየ። ካብ ዘብጺሕካ ሓንቲ ነገር ካልእ ኣመሳሲልካ ኣቀራሪብካ ትኾነላ ነገር የላን። ዘብጻሕካዮ ዘብጺሕካ ኣዳም ሰብ ሓወይ፣ ካብ ወዲ ኣምላኽ ጌርካስ ድሓር ንኣምላኽነት ክትህቦ ኣይከብድን እያ። እቲኣ መልሓስ ካብ መልሓስካ ትወጽእ ዘላ እቲኣ ቃል ርድእት እያ። ወዲ ኣምላኽ እንተኾይኑ ዛሴት ባርያ ንእግዚኣብሔር ዝግዛእ፣ ንኣምላኽ ዝግዛእ መን እዩ? ንእግዚኣብሔር ዝሰግድ ዝነበረ፣ ንእግዚኣብሔር ዝግዛእ ዝነበረ ለይቲ መዓልትን ኣብ መጽሓፍ ቅዱስ ማለት ወላ ኣብ ወንጌል ዮሃንስ 17 ምዕራፍ ካብ 1 እግዚኣብሔር ጎይታይ እንዳበለ ይጽሊ ነይሩ። እንታይ ማለት እዩ? ናብ ጎይታኡ ይጽሊ ኣሎ። ስለምንታይ? ባርያ ናይ እግዚኣብሔር ስለ ዝኾነ። ኪጎን ተዛረበ ዳምሰን እቲ ክሳይ ትምህርቲ ማለት እዩ። እወ፣ ሕጂ እንታይ ይመስለካ ኣብዚ ተወሳኺ ማለት እዩ፣ ኣቦ ክበሃል ከሎ ኣብ መጽሓፍ ቅዱስ እንታይ ማለት እዩ? ንኣብነት ኣብ ሚልክያስ 2:10 እንታይ ይብል? ንኹላትና ዶ ሓደ ኣቦ ኣይኮነን ዘለና? ሓደ ኣምላኽ ዶ ኣይኮነን ዝፈጠረና? ይብል። ሕጂ ሓደ ኣምላኽ ከም ዝፈጠረ ጥራሕ ዝዛረብ ማለት እዩ። ኣብ ካልእ ቦታ እንድሕር ርኢና፣ ሰብ ከኣ ተባሂሉ ኣሎ እኮ። ሕጂ ኣብዚ ወዲ ኣምላኽ ክብልዎ ኣለዎ፣ በዚ ወዲ ሰብ ከኣ ተባሂሉ ኣሎ። እቲ ሰብ ክርስቶስ ከኣ ተባሂሉ ኣሎ። ኣብ ቀዳማይ ጢሞቴዎስ 2:5 እቲ ሰብ ክርስቶስ ኢልዎ ኣሎ። እንደገና ወዲ ሰብ ከኣ ኢሎም ኣሎ። ኣብ ዮሃንስ 5:27 ወዲ ሰብ ተባሂሉ። ስለዚ ኢየሱስ ብዙሕ ነገር ኣለዎ ማለት እዩ። ወዲ ሰብ ይብሎ፣ ወዲ ኣምላኽ ይብሎ፣ እቲ ሰብ ይብልዎ፣ the son of man ማለት እዩ። ዳርጋ ካብ 85 ንላዕሊ ተጠቒሱ ኣሎ ማለት እዩ። ስለዚ እዚ ኩሉ ሕጂ ክንርኢ ከለና ስኒ፣ ኢየሱስ ኣብ ኣምላኽነት ዘብጽሖ ነገር የብሉን። ኣብ ማቴዎስ 5:9 እንታይ ይብል? ገበርቲ ሰላም ውሉድ ኣምላኽ እዮም እሞ ብፁዓን እዮም ይብል። ገበርቲ ሰላም። ሕጂ ገበርቲ ሰላም ሲ እንታይ እዮም? ምዕራፍ 5፣ ማቴዎስ 5:9 ማለት እዩ። ገበርቲ ሰላም ውሉድ ኣምላኽ ክበሃሉ እዮም። ስለዚ ኩሎም እቶም ገበርቲ ሰናይ ማለት እዩ። ዝኾነ ሰብ ሰናይ ዝገብር ሰብ ውሉድ ኣምላኽ ክበሃል እዩ። ስለዚ እንታይ እዩ ዝብል? ውሉድ ኣምላኽ ክበሃሉ እዮም፣ ብፁዓን እዮም ከዓ ኢልዎም። ብፁዓን እዮም ማለት ሲ ጻድቃናት እዮም ማለት እዩ። ጻድቃናት እዮም። ስለዚ መን እዮም እዚኦም ውሉድ ኣምላኽ ዝበሃሉ ዘለዉ? ስለዚ ብጀካ የሱስ ካልኦት እውን ኩሉ ህዝቢ ውሉድ ኣምላኽ ክበሃል ከም ዝኽእል ይገልጽ ኣሎ መስለኒ ብዚ 5:9 ማቴዎስ ማለት እዩ። ስለዚ እንደገና እውን ኣብቲ ነዚኣስ ክግለጻ እሞኒ ምናልባት ብዓረብ እውን ከም ካልኦት ክፈልጦ ግን ምሳ ኣኸተል ኣቢለ እንታይ ክብለካ ምሰካ ምእንተን ክልተ ብሓንሳብ ክትገብር፣ ማቴዎስ 5:44 ክሳብ 5 ድማ ኣነ ግና እብለኩም ኣለኹ፣ ጸላእትኹም ፍተዉ፣ ንዝረግሙኹም መርቑ፣ ውሉድ እቲ ኣብ ሰማይ ዘሎ ኣቦኹም ምእንቲ ክትኮኑ ይብል። ስለዚ ውሉድ ማለት ሲ ንየሱስ ጥራሕ ተዋሃበ ኣይኮነን ማለት እዩ። ንኻልኦት እውን ደቀ ኢኹም፣ ውሉደ ኢኹም ዝበሎም ብዙሓት ኣለዉ። ክንርኢ ኢና ጸኒሕና ማለት እዩ ንመን ንመን ከም ዝበሎ። ስለዚ እዚታት እውን ኣሎ ማለት እዩ። ስለዚ እቲ እንታይ ሽሙ ከይከደና ምእንታን፣ ኢድሪስ ንዓኻ ክበካ። بارك الله فيك. إن لقب ابن الله جاء في الأناجيل في حق بار وصالح. ወዲ ኣምላኽ ኣብ መጽሓፍ ቅዱስ እንተሪእናዮ፣ ኣብ ወንጌል ኣብ ሓድሽ ኪዳን ብፍላይ እንተሪእናዮ፣ ወዲ ኣምላኽ ክጽዋዕ እንከሎ ኣብ ዝኾነ ሰብ ቅዱስ፣ እዚ ጻድቃን፣ ሕጂ ንኣብነት ቅዱስ ከም ቅዱስ ሓደ እግዚኣብሔር ዝበሃል፣ ግን ኣብዚ ዓለምና ሕጂ ሎመዓልቲ ቅዱስ ዝኾነ ቅድሚ ዝረኸብካዮ ብፍላይ ቤንጤ ቅዱስ ኮይኑ ኣሎ። ዝኾነ ሰብ ሰና ተግባር፣ ጽቡቕ ተግባር ትገብር፣ ካብ ሕማቕ ናብ ጽቡቕ ዝጽውዕ፣ ስብሓንላህ፣ እዚ እንታይ እዩ? ወዲ ኣምላኽ፣ ወዲ ኣምላኽ ኢሉ ተጸዊዑ ኣሎ። ንኣብነት ሕጂ ነዚኦም ኣምላኽነት ክንህቦም ንኽእል ዲና? ኣይንህቦምን ኢና። ስለምንታይ? እቲኣ ወዲ ኣምላኽ ክንርዳእ ኣለና። እንተ ዘይተረዳእናያ ኣብ ቦታኣ ኣይነውዕላን ኢና። ሕጂ ወዲ ኣምላኽ ክብል እንከሎ ንኣብነት حتى في كما استعمل ابن إبليس في حق الإنسان فاسد. ወላ እቲ ሰይጣን ሕጂ ሰይጣን ሰይጣን እዩ። ወዲ ሰብ ግን በቲ ዝገብሮ ስለ ዝጸድቕ እንታይ ኮይኑ ወዲ ኣምላኽ ይኸውን። ወዲ ኣምላኽ። ሰይጣን ግን ካብ ወዲ ኣምላኽ ክኸውን ወፂኡ እዩ። በቲ እሱ ዝገብሮ በቲ ተግባር ናቱ። እንታይ ርኢና في إنجيل متى ኣብዚ ማቴዎስ 5:9 ምፂኻዮ ዝነበርካ ስብሓን እዚኣ ቀጻሊ ዝኾነ ያሬት ሰብ እንታይ ዘስተማቕርዎ እዚኣ ብጣዕሚ እዚኣ ኣገዳሲት እያ። እንተ ዘስተውዕሉላ እንታይ ትብል ከም ዘላ እንተ ዘስተውዕሉላ ጠጠው ኢሎም እቲ መፅሓፎም ኣንቢቦም እቶም ኣሕዋት ተድሪእዋ እዚኣ ነገር እዚኣ እኽልቲ እያ እዚኣ። እንታይ ይብላ ኣብ ማቴዎስ 5:9? طوبى لصانع السلام። ስብሓንላህ፣ طوبى لصانع السلام፣ ያኒ ጽቡቕ ረኺቦም፣ ጽቡቕ ይጽበዮም ኣሎ እዚኦም ገበርቲ ሰላም፣ ገበርቲ ሰላም። طوبى لصانع السلام فإنهم أبناء الله يدعون። እሶም ከዓ ደቂ ኣምላኽ፣ ውሉዳት ናይ ኣምላኽ ይጽውዑ። ውሉዳት ናይ ኣምላኽ ኢሎም ይጽውዑ ዘለዎም እዮም እዚኦም ገበርቲ ሰላም። ዝኾነ ሰብ ገበርቲ ሰላም ወዲ ኣምላኽ እዩ። የሱስ ኦፍ ኮርስ ገባሪ ሰላም ስለ ዝኾነ ወዲ ኣምላኽ ብከምዚ ቃል እዚ ክሳይ ክጽዋዕ ይኽእል እዩ። ብሓደ ወገን ባር፣ ያኒ ኣብ ጽቡቕ ዝመርሕ። ብካልኣይ ነገር ከዓ እንታይ ርኢናዮ ከዓ? ካልኣይ ነገር ከዓ ነቲ ዓብዱላህ ኢለ ከዓ ክንመጻ ኢና ማለት እዩ። ኣብዚኣ ተኪንካ ዝነበርካ ማቴዎስ 5 ካብ 44 ስጋብ 45 እንታይ ርኢናያ? وأيضا وأما أنا فأقول لكم أحبوا أعداءكم። እቲኣ ኩሉ ሰብ ይፈልጣ እቲኣ ጸሎት ማለት እያ። ዝኾነ ክርስትያን ተሓቲትካ እዚኣ ጸሎት ይገብር ለይቲ መዓልትን ይገብራ። ግን ነዚኣ ክንርኢ ኣለና። እንታይ ይብል ኣብዚኣ? ኣብዚኣ ከማን ክተስተውዕሉ ኣለኩም። ትም ኢልና ጸሎት ጸሎት እንዳገበርና ካብ ንሓልፎ ለይትን መዓልትን ክነስተማቕር ኣለና። ወዲ ኣምላኽ ትብል ኣላ እታ ኣብዚኣ። ንሕና ከዓ ዋ የሱስ ወዲ ኣምላኽ እንድዩ፣ ኣምላኽ እዩ ንብል ስለ ዘለና ትብሉ ስለ ዘለኹም እቶም ክርስትያን ኣብዚኣ ከዓ ተመሊስኩም እዚኣ ወዲ ኣምላኽ ክትኾኑ ኢኹም፣ ደቂ ኣምላኽ ይብለና ኣሎ። ማዕረ የሱስ ግና ክንከውን ኣይንኸውን ኢና። ማዕረ የሱስ ኢና ክንከውን? ኦፍ ኮርስ ሰብ ካብ ምንካሙ ኢና። እቲ ደረጃታት እሱ ተፈጢሩሉ ዘሎ እቲ ናይ ተኣምር ስለ ዝኾነ እዩ እምበር ካብኡ ሓሊፍካ ሓንቲ የለን። እሱ ነቢ እዩ፣ ኦፍ ኮርስ ነቢ እዩ። ግን ደቂ ኣምላኽ ንሕና ተባሂልና ኣለና። ደቂ ኣምላኽ ገበርቲ ሰላም ተባሂሎም ኣለዉ። ወዲ ኣምላኽ የሱስ ተባሂሉ ኣሎ። ኩሉ ክንሪኦ ኣለና። እንታይ ይብል ኣብ ማቴዎስ፣ ኣብ ወንጌል ማቴዎስ 5:44 ስጋብ 45 ከም ዘምፂእካዮ ዘለኻ ብላዕሊ፣ وأما أنا فأقول لكم፣ ኣነ ከዓ ይብለኩም ኣለኹ፣ أحبوا أعداءكم፣ ነቲኦም ኣንጻርኩም፣ ነቲኦም ኣንጻር ናትኩም ንዕኦም ፍተውዎም፣ ኣፍቅርዎም። أحبوا أعداءكم፣ ንኣንጻር ናትኩም ንግሳይ ዝገብሩ ጸላእትኩም ኣፍቅርዎም። ብፍላይ ብሕጻን باركوا لاعنيكم፣ ባርኽዎም ነቲኦም ዝጸርፍኩም ለይትን መዓልትን ይብላ ኣሎ። أحسنوا إلى مبغضيكم፣ እቲኦም ለይቲ መዓልቲ ሕማቕ ብተንከል ዝሓስቡኩም ንዓኹም ንስኹም ብጽቡቕ ጥራይ ሕሰብሎም፣ ብጽቡቕ ጥራይ ሕሰብሎም ይብለና ኣሎ። እኩል وصلوا لأجل الذين يسيئون إليكم፣ ነቲኦም ለይቲ መዓልቲ ዝጻረፉኩም፣ ሕማቕ ዝሓስቡልኩም፣ ሕማቕ ዝገብሩኩም ምእንትኦም ኢልኩም ጸልዩ ይብል ኣሎ። ኣብዚ ካብ ክርስትና ፍጹም ኣይትረኽቦን ኢኻ። ለይቲ መዓልቲ ብውሽጢ ንደገ መጻና ዘሎ የሕዋትና ኣለዉ። ካብኦም ማሻላ እቶም ጽቡቓት፣ ጽቡቕ ሳይ ዝገብሩ፣ ግን መብዛሕትኦም ንሪኦም ዘለና ለይቲ መዓልቲ ብጸርፊን ብገለን ብገለን ብገለን፣ الله المستعان። እንታይ ይብል? الذين يطردونكم፣ እቲኦም ንዓኹም ዝሳግቡኹም ምእንትኦም ጸልዩ ይብል ኣሎ። ስለምንታይ? ተኩኑ ኣብና ኣቢኩም ለዚ ፊ ሰማዋት፣ ደቂ ልዑል እግዚኣብሔር ኣቦ ኣብ ሰማይ ዘሎ ደቅኡ ክትኾኑ፣ ደቂ ኣምላኽ ክትኾኑ ይብለና ኣሎ። እዚ ጽቡቕ ነገር እንታይ ጌርና ደቂ ኣምላኽ ኢና ክንጽዋዕ ኢና። ካብዚ ሓሊፍካ ሓንቲ የለን ኣሕዋት። እቲ ክሳይ ደቂ ኣምላኽ እንተ ተባሂልና እንታይ ኢና ክንከውን? ኣምላኽና ዲና፣ ኣምላኽ ዲና ክንወሃብ? ብጣዕሚ ይገርም እዩ። ኣዳም ስን ሓወይ። ያ፣ ሕጂ ኣብዚ ሉቃስ 6:35 እውን ከምኡ ኣምጺኡ ኣሎ። ውሉድ እቲ ልዑል ኣምላኽ ክትኮኑ ኢኹም ይብል ማለት እዩ፣ እቶም ጽቡቕ ዝገብሩ። ከምኡ እውን ኣብ ዮሃንስ ማለት እዩ፣ ዮሃንስ 5:44፣ እቲ ዝለኣኸኒ ኣቦይ ዝሰሓቦ እንተ ዘይኮይኑ ናባይ ክመጽእ ዝኽእል የለን ንብል። ወይ ከዓ እንታይ ትብል ዘላ? ክመጽእ ዝኽእል የልቦን። ኦኬ፣ መጺኣ ኣላ። እቲ ዝለኣኸኒ ኣቦይ ዝሰሓቦ እንተዘይኮይኑ ናባይ ክመጽእ ዝኽእል የለን። ሕጂ ዝለኣኸኒ ኣቦይ ይብሎ ኣሎ። ኣብዚ ሕጂ ኣቦይ፣ እቲ ኣቦኡ ዝብሎ ዘሎ መን እዩ? እቲ ዝለኣኾ ማለት እዩ። ዝተለኣኸ ምዃኑ ኣብዚ እውን ይዛረብ ኣሎ። ከምኡ እውን ዮሃንስ 1:12 እውን ከምኡ the same ይብል ማለት እዩ። ዮሃንስ 1:12 እንታይ ይብል? ነቶም እተቐበልዎም ዘበሉ ኩሎም ብስሙ ንዝኣምኑ ጉኑ ውሉድ ኣምላኽ ኢልዎም። ስለዚ ኣብዚ ሕጂ እንታይ ኢና ንርዳእ? እቲ ጥቕስታት ኣሎ እንዶ፣ ግን ኣብቲ ተረድኦ ናይቶም ሰባት ሕጂ እንታይ እዩ ዘሎ እቲ ጸገሞም? ሎሚ እውን ኣብዚ ግዜ እዚ ኒውቦርን ዝበሃሉ ኣለዉ። ኩላትኩም ትፈልጥዎም ኒውቦርን፣ ውሉድ ኣምላኽ። ኣነ ተወሊድካ ዶ? ገለ ይብልዎም፣ ሓድሽ ውላድ፣ ሓድሽ ውላድ፣ ኒውቦርን። ካበይ እዮም ተወሊዶም? እንታይ እዩ ምውላድ ማለት ሕጂ ኣብዚ? ምውላድ ማለት ሕጂ ብምንታይ ይውዝዎ ንሳቶም? ሓደ ሰብ ሕጂ ናብ ሓደ እምነት ክኸይድ ከሎ፣ ካብቲ ጌጋ ወፂኡ ናብ ቁኑዕ መንገዲ ክምለስ ከሎ ንማለት ዝገብርዎ እንተኮይኖም፣ እዚ ኣብ ኩሉ ኣሎ ማለት እዩ። ግን ንውለድ ኣለና፣ ከም ብሓድሽ ንውለድ ኣለና። ኣቦይን ኣደይን እዚኦም ናይ ዓለም ግን ኣቦይን ኣዲ ኣይኮኑን እንድሕር ኢሉ፣ ኣቦይን ኣደይን እንድሕር ኣይኮኑን ኢሉ፣ እዚ ብጣዕሚ ጸገም ኣለዎ ማለት እዩ። ምኽንያቱ ኣብ መጽሓፍ ቅዱስ ባዕሉ ሓደ ኣቦ ጥራይ ኣለና እዩ ዝብል። ሓደ ኣቦ ጥራይ ኣለና፣ ንሱ ኸኣ ኣምላኽ ኢሎም ኣለዉ። ሓደ ኣቦ ጥራሕ ኣለና፣ ንሱ ኸኣ ኣምላኽ ኢሎም ኣለዉ። ስለዚ ኣብ ቀዳማይ ቆሮንቶስ 8:4፣ ካብ 4 ክሳብ 6 ዘሎ ማለት እዩ። ሓደ ኣምላኽ ጥራይ ኣቦ ኣለና። ስለዚ እዚ ኣቦ ዝበሃል ዘሎ ሓደ ንበይኑ እዩ። የሱስ ከኣኒ ዝተወለደ እዩ እንድሕር ኮይኑ፣ ካልእ ሰብ ከኣ ብዙሕ ሰብ ከኣ ይውለድ ኣሎ ማለት እዩ። ወዲ ደቂ ኣምላኽ ክኾኑ ኣለዉ፣ ውሉድ ኣምላኽ ክኾኑ ኣለዉ። ስለዚ ከምቲ ሶም ዝሓስብዎ ዘሎ ከም ዘይኮነ እኳ እዩ ኣብዚ ክንረድኦ ደሊና ዘለና። ተወሊዱ ማለት በቲ ግብሩ በቲ ጽቡቕ ተግባራቱ ደኣ እምበረይ፣ ካብ ኣምላኽ ተወሊዱ ይኮነን። ንበይኑ ንሱ ጥራሕ ተወሊዱ ወይ ከዓ ውሉድ ናቱ እዩ ኢልካ ናብ ኣምላኽነት ዝስቀል ኣይኮነን ማለት እዩ። ስለዚ እዚ ሓደ ካብቲ ጌጋታት ዝገብርዎ እዮም። እቲ ፋህም ወይ ከዓ እቲ ኣረዳድኣ ናይቲ መጽሓፍ ቅዱስ ንገዛእ ርእሶም ኣይፈለጥዎን። ዮሃንስ 5 ካብ 1 ክሳብ 12 እንድሕር ርኢናዮ፣ ንየሱስ ንሱ ክርስቶስ ምዃኑ ዝኣምን ዘበለ ኩሉ ካብ ኣምላኽ ዝተወልደ ኢልዎ። ሕጂ ንየሱስ ዋላ ሕጂ እዞም ሰባት ንየሱስ ክርስቶስ ምዃኑ ኣሚንና ብሉ። ኦኬ፣ ኣምላኽ ምዃኑ ይኮነን ዝብል ዘሎ። ክርስቶስ ምዃኑ፣ የሱስ ክርስቶስ ምዃኑ እንድሕር ዝኣመነ ኣሎ ኮይኑ ሕጂ ካብ ኣምላኽ ዝተወልደ ኢልዎ። ስለዚ ተወሊዶም ማለት እዮም እዚኦም ከ ካብ ኣምላኽ። ኣብ መጨረሻ እውን እንታይ ኢልዎ? ኣብ ካልኣይ ከኣ እንታይ ኢልዎ? ምዕራፍ 5 ቁጽሪ 2፣ ንኣምላኽ ምስ እነፍቅሮ ትእዛዛቱ እውን ምስ እንሕሉ ነቶም ውሉድ ኣምላኽ ኢሉ ከም እነፍቅሮም በዚ ኢና ንፈልጥ። ስለዚ ውሉድ ኣምላኽ ማለት ኣብዚ ኣብ ብዙሕ እዩ ተገሊጹ ዘሎ ኣብ መጽሓፍ ቅዱስ። ተወሊድኩም ንስኻትኩም እውን ቀደም እውን ተወሊዶም በሃሉ ነይሮም። እቲ ብትኽክል መንገዲ ዝኸይድ ዘበለ፣ ብጽቡቕ ዝኸይድ ማለት እዩ፣ ወይ ከዓ ትእዛዛት ሓልዩ ዝኸይድ ውሉድ ኣምላኽ እውን ይበሃል ነይሩ ማለት እዩ። ስለዚ፣ ኣምላኽ ማለት ኣይኮነን። The Son of God ክብል ከሎ ወይ ከዓኒ ወዲ ኣምላኽ ክበሃል ከሎ ንሱ ጥራይ ዘይኮነ፣ ዝተፈላለዩ ኣብ መጽሓፍ ቅዱስ ብዙሓት ሰባት ውሉድ ኣምላኽ ተባሂሎም ኣለዉ። ወላ ንስኻትኩም ሕጂ እውን ናብቲ ናይ ጴንጥነት ይኹን ናብቲ ናይ ካልእ ክትከዱ ከለኹም፣ ኣነ ደቂ ኣምላኽ ኢና እዮም ዝብሉ። ሕጂ እኮ ሎሚ ደቂ ኣምላኽ ኢና ዝብሉ መዓት እዮም ዘለዉ። ስለዚ ብዙሓት ደቂ ኣለዎ ኣምላኽ፣ ግን እንታይ ማለት እዩ? ወሊዱ ማለት ኣይኮነን። ኩሉ ባርያ እዩ ብጀካ ፈጣሪ ማለት እዩ። ኩሉ ፍጡር እዩ ብጀካ ሓደ ኣምላኽ፣ ብጀካ ሓደ ፈጣሪ። ምኽንያቱ ሓደ ኣቦ ጥራይ ኣለና፣ እሱ ኸኣ ኣምላኽ ኢሎም ኣለዉ። እዚ ካልኣይ ክበካ እስኪ፣ ኢድሪስ ኣብ ዮሃንስ 5፣ ካብ 1 ክሳብ 3 እውን ክትቅጽል ትኽእል እያ። طيب. ኦኬ፣ ኦኬ፣ እንዳብራህናየን ክንኸይድ ንኩለን ከምቲ ተንኪፍካየን ዘለኻ። ኣብዚኣ ዓንቶ ኣምጺእካ ዝነበርካ ኣብ ወንጌል ሉቃስ ከዓ ተተንኪፋ ነይራ ኢልካኒ፣ ሓቂ ዶ? ኣብ ሉቃስ ከዓ ልዕሊኣ ነይራ። እዋ። ምስኣ ኣተኣሳሲርካ ምስቲ ቅድማ ዝነበረት ኣብ ሉቃስ 6:35 ከዓ ልክዕ ከምቲ ኣብ ማቴዎስ 5:44 ኢልዋ ዝነበረ እንታይ ኢሉ? በል ኣሕቡ ኣዕዳእኩም፣ ነቲኦም ዓንጻርኩም ፍተውዎም እንዳበለ ምስ ኣብ መጠረሽታ ናታ እንታይ ኢሉ? እቲኣ ኣብዚኣ ነንብባ ዘለና ኣብ መጠረሽታ ደቂ እቲ ልዑል ኣቦኹም ክትኮኑ ኢሉ። ስብሓንላህ፣ ደቂ ልዑል ኣቦኹም ክትኮኑ። ሶ ደቂ ልዑል ኣቦ እንተ ኾይንና እንታይ ኢና ክንከውን ሕጂ? እንታይ ኢና ክንከውን? ኩሉ ክርዳእና እዩ። ድሓር ከዓ ወዲ እቲ ልዑል ህያው ኣምላኽ እንዳበለ ከዓ ንየሱስ ኣብ መፅሓፍ ቅዱስ እውን ኣሎ። እንታይ ኢና ክንብሎ ሽዑ? ንኣብነት ኣምላኽነት ዲና ክንህቦ? ኦፍ ኮርስ፣ እስከ ኣምላኽነት እንታይ ሂብናዮ? ንሕና ኸ ደቂ እቲ ልዑል ኣቦኹም ክትኮኑ ኣብ ወንጌል ሉቃስ 6:35፣ በል ኣሕቡ ኣዕዳእኩም፣ ነቲኦም ዓንጻርኩም ፍተውዎም፣ ጸላእትኩም ኣፍቅርዎም፣ ወኣሕስኑ ወኣቅርዱ ወኣንቱም ላ ተርጅዉና ሸይኣን። ዝኾነ ሰብ ክትሕግዙ እንከለኹም ካብኦም ሲ ክሕግዙኹም ወይ ከዓ ሰናይ ተግባር ክመልሱልኩም ኣይትጽበዩ ይብለና ኣሎ። ፈየኩን ኣጅረኩም ዓዚማን፣ እቲ ካብ እግዚኣብሔር ትረኽቦ ነገር ንዓኹም ዝበለጸ ይኸውን ይብል ኣሎ። ወተኩኑ፣ ስለዚ እንታይ ክትኮኑ ኢኹም? ወተኩኑ እብነ ልዓሊ ፈኢነሁ ምንዑም ዓለ ሽሪሪን ወልመሳኪን። ደቂ እቲ ልዑል ኣምላኽ ትኾኑ፣ ደቂ እቲ ልዑል ኣምላኽ ትኾኑ፣ እሱ ከዓ ነቲኦም ሓጢኣተኛ ወነቲኦም ጻድቃን ንኩሎም ድህብ እዩ፣ ንኩሎም ድምሕር እዩ ይብለና። ሕጂ ንኣብነት ኣምላኽነት ዲና ክንወሃብ ደቂ እቲ ልዑል ኣቦ ትኾኑ እንታይ ኢሉና? ውርድ እንታይ ኢልና ከዓ ፈሰማ ልኣብራር ወልሙሕሲኒን መቃብል ሙክተሊፊን። ስለምንታይ ደቂ እቲ ልዑል ኣምላኽ ንኸውን? ለኣኑ እቲኦም እንታይ ኢና ንኸውን? ለኣኑ እግዚኣብሔር ኣብ መጠረሻ እንታይ እዩ? ነቲኦም ቅዱሳን፣ ነቲኦም ጻድቂን ወቲኦም ደይ ጻድቂን፣ እቲኦም ከማን ሓጢኣት ዝገብሩ ንዕኦም ንኩሎም ድሕግዝ፣ ንኩሎም ድምሕር እግዚኣብሔር ስለ ዝኾነ ደቂ እቲ ልዑል ክትኾኑ ካብቲኦም ናይ ስራሕ ሰይጣን ዝሰርሑ ካብኦም ተኣለዩ ኢሉ ይነግረና ኣሎ። በዚ ማለት እዩ እቲ ኣክሳይ ነዚኣ ርድእ እንዳለ። ወኣማ ለዚነ ቀቢሉሁ፣ ሕጂ ኣብ ማቴዎስ 5:44 ከምቲ ኢልካ ዝነበርካ ኸ፣ ወኣማ ለዚነ ቀቢሉሁ ኣይ ቀቢሉ ልመሲሕ ዓለይሂ ሰላም። ስለምንታይ ቀቢሎም? ዋ፣ ብዙሓት ነይሮም ንጻቑት ዝግዝኡ ኣብ ግዜ ናይ የሱስ። የሱስ ዓለይሂ ሰላም ምስ መጽአ፣ ኣነ ሓቅን መንገድን ብጀካ፣ ኣነ ሓቅን መንገድን ህይወት እየ፣ ብጀካ ብኣይ ናብ ኣቦ። ኣንቱም ሰባት፣ እወ፣ ኣነ እየ ናብ ኣቦ ዝመርሕ ዘለኹ ምስ በሎም፣ ኩሎም ተቐቢሎም፣ መብዛሕትኦም ተቐቢሎም። መብዛሕትኦም ዘይኮኑስ ቤተ እስራኤል መብዛሕትኦም ክሒዶም። እቶም ሃዋርያት ቁሩባት ከዓ ምስ የሱስ ከዓ ተቐቢሎም። እዚኦም ዝተቐበሉ እንታይ ኮይኑ? ኣይ ቀቢሉ ልመሲሕ። ካብ እግዚኣብሔር ነቢ ኮይኑ መጺእዎም። እቲኦም ኣባጊዕ ቤት እስራኤል እየ ተላኢኸ፣ ክትከዱ እንከለኹም ኣብ ዓዲ ከምዚ ከምዚ ትኺዱ ኢሎም ናብኦም ምስ ተላእኸ መጺኡ። እዚኦም ከ ተቐቢሎም እንታይ ኮይኖም? ደቂ እቲ ልዑል ኣምላኽ። ወኣማ ለዚነ ቀቢሉሁ ኣይ ቀቢሉ ልመሲሕ ሰላም ቢማ ጃአ ብሂ፣ ከምቲ እሱ ሒዝዎ ዝመጽአ ትምህርቲ ካብ እግዚኣብሔር ሒዝዎ ዝመጽአ ብሂ ከማ ኢንጂል ኣብ ልክዕ ወንጌል ዮሃንስ 5:44 ዘሎ፣ ወኣማ ለዚነ ዩእሚኑነ ብእስሚ ልመሲሕ ፈቀድ መነሐሁም መከነሁም ኣን ዩሲሩ ኣብና ኣላህ፣ ደቂ እቲ ልዑል ኣምላኽ ክኾኑ። ብየሱስ ዝኣመነ እንታይ ኮይኑ? ወዲ ልዑል ኣምላኽ ኮይኑ ኣብቲ ግዜ ናይ የሱስ ማለት እዩ። ልክዕ እዚኣ ከምቲኣ ትብላ ዘለኻ ኣብ ወንጌል ዮሃንስ 1:12 ኣምጺእካ ዝነበርካ እየ። እዋ፣ ሕጂ ኣብዚ፣ ያ፣ ቀጽል፣ ቀጽል። ዮሃንስ 5:1፣ ኩልሃ 10፣ እዋ። ኣብዚኣ ሕጂ ዘለናያ። ኩሉ ሃዛ ይወድሕ ኢነሁ ፊ ሉቀት ሙኣልፍ ልኢንጂል ተዓቢርሁ ብእብንላህ። እዚ ኩሉ እንታይ የረድኣና ኣሎ? እቲ ወንጌል ዮሃንስ ይጽሕፍ ዘሎ፣ እቲ ቋንቋ ናይ ተጸሓሕፈ ናቶም ወይ እቲ ከረዳእካ ሰብ፣ ኣነ ሕጂ ንኣብነት ሓደ እንተመጺኡኒ፣ ምሁር እንተመጺኡኒ፣ በቲ ደረጃ ናቱ የረድኦ። ደይ ምሁር ከኣ እንተመጺኡኒ፣ በቲ ደረጃ ናቱ። ዝኾነ ሰብ ክመጸካ እንከሎ፣ በቲ ኣክሽን ናቱ ኢኻ ጌርካ ትምልሰሉ። ሓቂ ዶ ኣዳም ሰርሓ ወይ? እዋ። ከምዚ ስለ ዝኾነ፣ እቲ ሰብ እንታይ ይርድኦም እንድዒ፣ ግን እዚኣ እያ ልክዕ። እቲ ብየሱስ ዝኣመኑ ሰብ፣ ሚዩት ግበሮ፣ ሶሪ፣ ሳሙኤል። ዓጸፍዋን። እዋ፣ ይዕግርግሩ ኣለዉ። ሓንቲ ዓጽዋይ፣ ዓጽዋይ እንዳፈለጡ እዮም። ኦኬ። ኦኬ። ኪባ። እዋ፣ ቀጽላ፣ ደሓን ቀጽላ። ኦኬ፣ ሕጂ ቀጽላ። ኣብዚ፣ ምናልባት ካብዚ ናይ ሰባት ሕጂ ሓደ ሓደ ዝጽሕፉ ዘለዉ ናቶም ምስቲ ጉዳይ ዝኸይድ ስለ ዝኾነ እንታይ ይብል ኣሎ ኣብዚ? ነዚ ክትፈልጡ ይብል ኣሎ። ነዚ ምስጢር ዝበሃል ጉዳይ ክትፈልጡ ወልድ፣ ኣብ መንፈስ ቅዱስ ዝበሃል እዚ ዓይነት ኣወላልዳስ ናይ ሰለስቲኦም ጥሙር ዝኾነ ሓደ ኣምላኽ ንኽትፈልጡ ስኒ፣ ምስጢረ ስላሴ ክትመሃሩ ኣለኩም ይብል ኣሎ ወዲ መሓሪ። ኤኒወይ፣ ምስጢር እኮ እንታይ ግዲ? ኣነ ዝገርመኒ ምስጢር እንድሕር ኢልካ እኮ፣ በቃ ዝፈልጦ ሰብ የለን ማለት እዩ። ባዕልኻ እኮ ምስጢር ትብል ዘላ። ምስጢር እዩ እዚ እንድሕር ኢልካ እኮ ዝፈልጦ ሰብ የለን ማለት እዩ። እንድሕር ካልኦት ሰባት ፈሊጦሞ ኮይኖም ግን፣ ወይ ከዓ ካብ ሓደ ንላዕሊ እንድሕር ደኣ ፈሊጥዎ፣ ምስጢር ኣይኮነን ማለት እዩ። ተጋሊጹ ማለት እዩ እቲ ምስጢር ዝነበረ። ምስጢር ዝበሃል እኮ እስኻ ንበይንኻ ትሕዛ ከለኻ እዩ። ንሓደ ሰብ እንድሕር መጺኻ ተዛሪብካ፣ እታ ምስጢር ከይዳ ማለት እዩ። ንሱ ነቲ ሓደ ክዛረብ እዩ፣ ነቲ ከምኡ እንዳበለ ትኸይድ። ስለዚ ሕጂ ኣብዚ እንታይ ንርኢ? ካልኣይ ሕቶ እንታይ ኣሎ? ብዘይ ዘርኢ ትብል ኣላ ሓንቲ እስኪ ፌቤ ትብል ማለት ፌቤ እንታይ ትብላ? ብዘይ ዘርኢ እዩ የሱስ ብዘይ ዘርኢ ስለ ዝተወለደ ወዲ ኣምላኽ ተባሂሉ ዝብል ማለት እዩ። ኦኬ፣ ሕጂ ኣብዚ እንታይ ክንርኢ ንኽእል? ብዘይ ዘርኢ ተወሊዱ። ብዘይ ዘርኢ ዝተወለዱ የለዉ እንድዮም? ኣዳም ካብ ምንታይ እዩ መፂኡ? ሄዋን ከ ካብ ምንታይ መፅያ? እወ። ኣዳም ሶን ሓወይ፣ እወ። ኣብ መፅሓፍ ቅዱስ ብዘይ ዘርኢ ዝተወለደ ሰብ ኣለና ዶ የብልናን ኢልካ ሕተታ፣ ካብኣ መልሲ ትፀበ እስከ። ኖ እንታይ ኢላትካ ድሓር ሽዑ ዝኾነ እወ፣ እወ፣ ፌበን እንደ ሓታ ማለት እዩ። ፌበን፣ ኣይ ቲንክ ፌበን ትብል ዘለኺ። ካልእ ሰብ ፌበን እያ። ብዘይ ኣቦን ብዘይ ዘርኢ ተወለደ ኣሎ ዶ የለን ትብል ሓንቲ ሕቶ ንዓኺ እያ ማለት እዩ። ኣለና ዶ? መሊስክያ። ብዘይ ኣቦ፣ ብዘይ ኣደ፣ ብዘይ ዘርኢ ዝተወለደ ኣለና ወላ የብልናን? እስኪ ጸሓፊ። የስ ኖ ኢልኪ ጸሓፊ፣ ንሕና ስጋብ ንቅጽል። ኦኬ፣ ጎ። ፌበ ትርኢ ኣለኺ? ኦኬ። መልስያ እሞ እዚኣ ከለኺ ዝተወለደ ኣሎ ዶ የለን ዝብል ማለት። ሕጂ ኣብ ምንታይ ኣለና ምስለካ? የሱስ ካልኦት ሰባት ኣለዉ ኣብ ዮሃንስ 5:18 ድሕር ርኢና ማለት፣ ወይ ከዓ ዮሃንስ 5 ካብ 1 ክሳብ 2 ኢድሪስ። ኣብዚ ሕጂ እንታይ ንርኢ? ካልኦት እውን ነቢያት ማለት እዮም ዝተወልዱ ወይ ከዓ እስኻ ደቀይ ዝበሎም ነቢያት ኣለዉ ዶ የለውን? ኣብ መፅሓፍ ቅዱስ ደቀይ ዝበሎም ንኣብነት ኣብ ኤርምያስ 31:9 ኣሎ። ደቀይ ዝበሎም ነቢያት ከለዉ ስኒ ንእስራኤል በኹር ወደይ ኢልዎ፣ ኤፍሬም በኹር ወደይ ይብሎ። ረዲእካኒ? ስለዚ እዚ ምስዚ ሕጂ ንብሎ ዝንዛረቦ ዘለና ከመይ ትሪኦ? እስኪ ናባኻ ገድፋ እሞኒ ድሓር ኣነ ንመን ሽሙ ኣብኡ ከለኹ መልስ እዩ። እዚኣ ፌበ ትብል ዘላ ክትምልስ ትኽእል እያ ማለት እዩ። ፌበን ትኽእል እያ፣ ክትምልስ ኣይትምልስን እያ። ለኣኑ ኦኬ። መፅሓፍ ቅዱስ ከለዋ ንፅበ። ኣይ ሆፕ ኣብዚኣ ኣምፅኢኻ ዘለኻ ኣዳም ሶን ሓወይ ብጣዕሚ ፅብቕቲ እያ፣ ግን ኣብኣ ተኹት እያ ቅድዕ ደኣ ቁሩብ ገለ ዘብርሆ ነገር ኣሎ። እንታይ ኢሉ ስብሓንላህ ሳሊሕ ኣብዚኣ ሕጂ ከቅርበልና እንከሎ ኩሉ እቲ ነገር ምስ ተረዳእናዮ ፊ ቲራትና ልክዕ ንሕና እውን እቶም ኣስላም ከማን ኣብዚ ዘለዉ እዚኣ ወዲ ኣምላኽ ወዲ ኣምላኽ ኢሎም ወሲዶማ ዘለዉ እቶም ክርስትያን እቶም ኣስላም ከማን ልክዕ ንሕና ከማን ደቂ ኣምላኽ ዝብል ከምዚ ክሳይ ኣለና። ንኣብነት ከምኡ ዝብል ያኒ ዝተቀራረብ ነገር ኣለና። ግን ወዲ ኣምላኽ ይገብረና ድዩ ዋላ ከምኡ ኢና ንርድኦ? ንኣብነት ኣብ ካሊእ ከዓ ከምዚ ሰም ዝብሎ ዘለዉ ልክዕ ከምኡታት ዝመስል ኣሎ። ግን ብከመይ ኢካ ትርድኦ ንኣዳም ሶን ሓወይ? ዝኾነ ሰብ እንተሓቲትናዮ ብዛዕባ ኣብርሃም ቅድሚ ኣብርሃም ከይኮነ ኣነ ነይረ ይብል ነይሩ። እዚ የሱስ ኣምፂእና ነርና ብቅድሚኡ ከዓ ንዕ ተዛሪብና ኣላ። محمد صلى الله عليه وسلم قبل أن يخلق الله العالم كنت مختارا عنده نبي ورسولا ይብለና። ስብሓን ኣላህ قبل أن يختار ሕጂ ነቢ ስ ሰለም ቅድሚ ዓለም ከይተፈጠረት እንከሎ ረብል ዓለሚን መሪፅዎ ነይሩ። ኣብዚ ሓዲስ ኣለና። ሕጂ ንሕና ቅድሚ ኣብርሃም ነይሩ ወይ ቅድሚ ዓለም ነይራ ኣምላኽ ኢና ክንብሎ? ላ ኖ፣ ከምኡ ይኮነን። እቲ ሰብ ሰብ እዩ፣ ወቲ ኣምላኽ ኣምላኽ እዩ። ኣሕዋት ኣብዚኣ ከዓ ኢልካ ዝነበርካ ልክዕ ደቂ ኣምላኽ ተባሂሎም ዘለዉ ንሕና እውን ኣብ ቅዱስ ቁርኣን ልክዕ ኣብ እስልምና ከምኡ ቁሩብ ንዑ ዝመሳሰል ነገር ኣለና። እስከ ክንርእዮ እንታይ ኢና? ንኣብነት እንታይ ይብለና في حديث في التراث الإسلامي في قوله مثلا في قوله صلى الله عليه وسلم أهل القرآن أهل الله وخاصته። እንታይ እያ أهل القرآن أهل الله وخاصته እንታይ ማለት እያ? المراد بالعبارة أهل الله الحقيقة أن هذا الشخص هو من عشيرة الله وأهل الله وخاصته ደቂ ኣምላኽ ክብለና እንከሎ ሕጂ ንኣብነት ቁርኣን ለይትን መዓልትን ዝቀርኡ ምስ ቁርኣን ዝስተማቕሩ ለይቲ መዓልትን ደቂ ልዑል ኣምላኽ ይፅውዑ ይብለና ኣሎ። ሕጂ ደቂ እቲ ልዑል ኣምላኽ እንታይ ኮይንና? ንኣብነት ንሕና ምስኡ ዝተወለድና ኣቦን ኣደን ዘለዎ ካብ ክሳይ ዝተወለደ ከምኡ ይኮነን፣ ከምኡ ይኮነን። أهل الله وخاصته ለይትን መዓልትን ምስ ቃል እግዚኣብሄር ኢኻ ትፀኒሕ፣ ለይትን መዓልትን ምስ ቁርኣን ኢኻ ተስተማቕር። እዚ እቲ ትርጉም ንህበቱ ዝህበና እምበር ደቂ ኣምላኽ በቃ ውሉዳት ውሉዳት ከምኡታት ኣይኮነን ከምዚ ንስኹም ትብልዎ ዘለኹም ማለት እዩ። فأهل الله ليس معناها الحقيقة أن أهل الله الشخص እቲ ሰብ ወዲ ኣምላኽ እቲ ከዓ ወዲ ሰብ ላ ኖ፣ ከምኡ ይኮነን። እቲ ወዲ ኣምላኽ ዝብለና ዘሎ ሕጂ ኣብ እስልምና እውን እቲ ለይቲ መዓልቲ ምስ ቁርኣንካ ከይድካ ስታይ ተብሎ ማለት እዩ። جاء في بعض رسائل العهد الجديد ما يوضح هذا المجاز። ድሓር ከዓ መጃዝ ዝበሃል ኣሎ። ከምዚ ምምስሳል ድዩ? ምምስሳል ምሳሌ ዝበሃል ምሳሌ። ምሳሌ። ከም ምሳሌ أشد الإيضاح ويترك فيه مجال للشك። ኣጸቢቑ ዝነግረና ከዓ ኣብ ከም ብዛዕባ ምንታይ ምዃኑ እዚ ብዛዕባ ወዲ ኣምላኽ ኢሉ ክዛረብ ዘሎ ልክዕ ከም ምሳሌ ምዃኑ ኣስፊሑ ዝነግረና ነገር ኣሎ። ኣብ ወንጌል ዮሃንስ፣ ኣብ ወንጌል ዮሃንስ፣ ኣብ ቀዳመይቲ መልእክቲ ዮሃንስ ካብ ምዕራፍ 1 ፍቕዲ ካብ 2 ስጋብ 5 ታሪኻዮ ወይ 5 ክሳብ 2 قوله ኣምፂኻዮ ኣለኻ ኣብዚ ኣዳም ሶን ሓወይ? ቀዳመይቲ ዮሃንስ يوحنا الأولى الإصحاح العدد من واحد إلى العدد من خمسة إلى من 2 إلى 5. እንታይ ይብለና? كل من يؤمن أن يسوع المسيح فقد ولد من الله وكل من يحب الولد يحب المولود منه أيضا، فهذا نعترف أننا نحب أولاد الله إذا أحببنا الله وحفظنا الوصايا። እንታይ ይብለና ኣሎ ሕጂ? ኩሉ ብየሱስ ዝኣመነ፣ ብየሱስ እንታይ ክንኣምን እዩ ኣሕዋት? በቲ ንስኻ ዝለኣካዮ ክኣምኑ ናይ ዘለኣለም ህይወት። ቀዳማይ ነገር እዩ ኣሕዋት፣ እቲ ሰብ ካብቲ ክሳብ ኣውፂኦምኩም ዘለዉ እንታይ እቲ ፀገም? እቲ ኣሕዋት ኣውፂኦምኩም ዘለዉ ብየሱስ ክትኣምን፣ ብየሱስ ክትኣምን። እንታይ ክኣምን ብየሱስ? መፅሓፍ ቅዱስ ባዕሉ እዩ ዝወስደኒ። ኣብ ወንጌል ዮሃንስ 17:3 ኣብኡ እያ ዘላ እቲኣ እምነት። ናይ ዘለኣለም ህይወት ክትወርስ። That's it። ብኩሉ ብየሱስ ዝኣመነ ወዲ ኣምላኽ ኢሉ ይፅዋዕ ይብለና ኣሎ። ሕጂ እዚ ኸዓ ወዲ ኣምላኽ ኮይኑ ይፅዋዕ ይብለና ኣሎ። እንታይ ኢና ክንብላ ሕጂ ንኣብነት እዚኣ? ወዲ ኣምላኽ ኢሉ ይፅዋዕ። ንሕና ወዲ ኣምላኽ ተተፀዊዕና ኣምላኽ ኣዲና ክንከብእ? ኖ። ኣመንቲ ኢና ክንከውን ማለት እዩ። እወ ኣዳምሰን ሓወይ ከየንውሖ፣ ዕድል እወ፣ ሕጂ እንታይ ይብል ኣሎ? ገዛኢ ከማን ሂብና ኣሎ መስለኒ። እዚ ብዘይ ወዲ ወይ ከዓ ብዘይ ዘርኢ ዝተወለደ የለን ይብል ኣሎ። ገዛኢ ብዘይ ዘርኢ ዝተወልደ የለን። ኣዳም ተፈጢሩ እምበር ኣይተወልደን። ብዘይ ዘርኢ ዝተወልደስ የለን። ብዘይ ዘርኢ ብጀካ የሱስ የለን ማለት እዩ። ሕጂ፣ I think፣ ኣይረኣዮን ክኸውን ይኽእል እዩ እቲ መፅሓፍ ቅዱስ። ናይ መልከ ጻድቕ ኣለካ መስለኒ። መልከ ጻድቕ፣ እወ፣ እወ። እወ። ዕብራውያን 7 ካብ 1 ስጋብ 5 እዮም። እወ። መልከ ጻድቕ ዝበሃል ሰብኣይ ስጋብ ይነብር ኣሎ። ኦኬ፣ ባል ዳምሰን። እወ። መልከ ጻድቕ፣ ብዘይ ኣቦ፣ ብዘይ ኣደ፣ መጀመርያ መዓልቲ፣ መጨረሻ መዓልቲ ዘይብሉ ማለት እዩ። ሓደ ካህን ኮይኑ ዝነብር ኣብ ግዜ ምስ ኣብርሃም እውን ተራኺቡ ነይሩ። እዚ ካህን እዚ ኣብ ኢየሩሳሌም ዝነብር ዘሎ ኣቦ የብሉ፣ ኣደ የብሉ። መጀመርያ መዓልቲ ዘርኢ የብሉ፣ መወዳእታ ዘርኢ የብሉ። ካበይ መፂኡ ይፍለጥ? ዘርኢ የብሉ፣ ገለ የብሉ። ግን ሰብ እዩ እዚ። እዚ ሰብ እዚ ኣብ ግዜ ነይሩ ማለት ኣብ ዝተፈላለየ ግዜታት ነይሩ። ብሕልፊ ኣብ ናይ ኣብርሃም ግዜ እዩ ነይሩ። ምስ ኣብርሃም እውን ተራኺቡ ነይሩ። ስለዚ እዚ ሕጂ ብደይ ዘርኢ እዩ። ግን ኣነ ሕጂ እንታይ ይመስለካ እቲ ሎጂክ ዝኾነ ነገር ኣሎ። መጀመርያ ኣብዚ ሕጂ ንየሱስ ኢና ንብል ዘለና። የሱስ ሲ፣ ካብ ሰብኣይ ብዘይ ምውላዱ፣ ካብ ዘርኢ ብዘይ ምውላዱ ኣምላኽ ገብሮ ዶ ኣይገብሮን? ኣይገብሮን እዩ። ምኽንያቱ ብዘይ ዘርኢ ዝተወለደ ኣሎ ኣዳም። ኣዳም ብዘይ ዘርኢ ተወሊዱ፣ ሄዋን ከዓ ብዘይ ዘርኢ ተወሊዱ። ኣበይ ኣሎ እቲ ዘርኢ? ናይ የሱስ እኮ ሓይሽ፣ ምኽንያቱ ቆልዓ ነይሩ፣ ኣብ ማሕፀን 9 ወርሒ ገይሩ ከም ህዝቡ ማለት እዩ። ድሓር ተወሊዱ፣ ንፋጡ እንዳዓበየት፣ ቀልቀሉ እንዳፀረገት፣ ገለ ኣብ ከምዚ ዕብያቶ ማለት እዩ። ነገር ግን ኣዳም እንድሕር ርኢኹሞ፣ እዚ ፕሮሰስ እዚ ኣይነበሮን። ብዓብዩ ኣብኡ ከሎ እዩ ተወሊዱ፣ ኣብኡ ከሎ እዩ እንታይ ሽሙ ተፈጢሩ ማለት እዩ። ሰበይቲ የላ፣ ገለ የላ። ስለዚ እዚ ሕጂ ዓብዪ ተኣምር እዩ ነይሩ። እንተ ደኣኒ፣ ብዘርኢ ዘይብሉ ተወሊዱ እሞ ኣምላኽ ክኸውን እዩ ዝብል፣ ኣተሓሳስባ ተለኩም፣ ኣዳም እውን ኣምላኽ ክበሃል እዩ። ኣዳም ኣምላኽ ክበሃል እዩ። እንደገና እውን ሄዋን እውን ንገዛ ርእሳ ካብ ሰብኣያ ወፅያ። ኣብ ማሕፀና ይነበረት፣ ገለ ይነበረት፣ ብዓባያ ክንዲ ገለ ኣብኣ ከላ ወፅያ ማለት እዩ። ኣምላኽ ፈጢርዋ። እዚ ፕሮሰሳት ናይ 9 ወርሒ ገለ ክሳብ ዝዓቢ ገለምታት ዝበሃል ኣብኣቶም ኣይነበረን፣ ኣይተረኣየን ማለት እዩ። እዚ ዶ ዓቢ ወይስ ናይ የሱስ? ከመይ ጌርኩም ናይ የሱስ ተዕብይዎ ኣለኹም ካብዚ ማለት እዩ? ምኽንያቱ የሱስ እኮ፣ ብደይ ዘርኢ ምርኻባ ጥራሕ እዩ። ዘይተራኸቡ ከ ኣለዎ እምበረ ኣዳም ኣሎ። ስለዚ ኣላህ ስብሓን ወተዓላ እውን ገሊፅዎ እዚ ኢነ መሰለ ዒሳ ከመሰሊ ኣደም ኸለቀሁ ሚን ቱራብ። ስለዚ ምሳሌ ናይ ኣዳም ልክዕ ከምቲ፣ ምሳሌ ናይ የሱስ ልክዕ ከም ናይ ኣዳም እዩ። ንኣዳም ከምቲ ካብ ሓመድ ዝፈጠሮ ንዕኡ እውን ከምኡ፣ ኩን ኢልዎ ዝኾነ እዩ ኢሉ ኣላህ ስብሓን ወተዓላ ንክልቲኦም ኣወዳዲሩ ይነግረና ማለት እዩ። ምኽንያቱ ኖርማል ዝኾነ ኣፈጣጥራ ስለ ዘይተፈጠሩ፣ ግን ፍጡራት እዮም። ኣምላኽ ክገብሮም ዝኽእል ወላ ሓንቲ ነገር የለን ማለት እዩ እዚ። ስለዚ ኣብዚ፣ ምእንታንቲ ግዜ ከይከደና ኢድሪስ፣ ኣብ ዘጸኣት ወይ ከዓ ማለት ካልኦት ነቢያት ከም ዘሎ ሕጂ እንታይ ኢና ንርኢ ዘለና? እዚ ኩሉ ጥቕስታት ሕጂ ንህቦም ዘለና ውሉድ ኣምላኽ እዩ ኩሉ ሰብ ዝበሃል ማለት እዩ። እንድሕር ኣሚንካ ኣብ ጽቡቕ ጻድቃን እንተ ደኣ ኾንካ ውሉድ ኣምላኽ ትበሃል ከም ህዝቢ ማለት እዩ። ግን ሰባት ኣለዉ ከዓ በኹር ወደይ ዝበሎም፣ ንእስራኤል በኹር ወደይ ኢልዎ፣ ኤፍሬም በኹር ወደይ ኢልዎ፣ ነቢያት ማለት እዮም እዚኦም። ኣብ ኤርምያስ 31:9 ማለት እዩ። ኣብ ኤርምያስ 31:9። እንደገና ከዓ ካልኣይ ሳሙኤል እውን ኣሎ። ካልኣይ ሳሙኤል ሕጂ ኦኬ። ንርኣያ እስኪ። ናብ ካልኣይ ሳሙኤል ኪዱ እሞኒ ምናልባት ቲኤን ተመሳሳሊ ስለ ዘለዎን ኩሉ፣ ሰብ ውሉድ ኣምላኽ ዝኾነ። ግን ካልኣይ ሳሙኤል እንታይ ይብል ኣሎ? ኣብ 14፣ ኣብ ካልኣይ ሳሙኤል 7፣ ምዕራፍ 7 ቁፅሪ 14፣ ካብ 12 ክሳብ 14 ማለት እዩ። ኣነ ኣቦ ክኾኖ፣ ንሱ ድማ ወዲ ክኾነኒ። ኣነ ኣቦ ክኾኖ። ንመን እዩ እዚ ከምኡ ዝብሎ ዘሎ ሳሙኤል? ንሱ ንስመይ ቤት ክሰርሕ እዩ፣ ኣነ ኸኣ ዙፋን መንግስቲ ንዘለኣለም ከጽንዓሉ እየ። ኣነ ኣቦ ክኾኖ፣ ንሱ ኸኣ ወዲ ክኾነኒ። ስለዚ እንተ ደኣ ትኽክል ሰብ ኮንካ እንታይ ይኾነካ ማለት እዩ? ንዓኻ ስን ከም ኣቦ ኮነካ ማለት እዩ። ኣቦ ኮነካ ማለት ግን ኣቦኻ ዝወለደካ ማለት ኣይኮነን። ነገር ግን ከምዚ ኣቦ ኮይኑ ዝከናኸነካ፣ ንሓደ ቆልዑ ዝከናኸኑ ከምኡ ኮይኑ ክከናኸነካ እዩ ማለት እዩ። ስለዚ ኣብ ኤርምያስ እውን 31:9 እውን ከምኡ ንእስራኤል በኹሪ ወደይ ኢልዎ፣ ንኤፍሬም ድማ በኹሪ ወደይ ኢልዎ ኣሎ ማለት እዩ። ነቶም ነቢያት በኹሪ ወደይ ይብሎም ኣሎ። ስለዚ ስኒ ከመይ ጌርኩም ኢኹም ኣምላኽ ክብለኩም ዝኽእል እዚ ውሉድ ብምባሉ ማለት እዩ። ስለዚ እዚኣተን እስኪ ረኣየና ከለኻ ካልኣይ ሳሙኤል ምዕራፍ 7:12። I think so ተረዲእዋ ኣሎ ሕጂ። እታ እንዳተረዳኣ መጽእ ኣሎ። I hope። ለኣኑ እቲኣ ናይ መልኪሳድቅ ከምቲ ኢልካዮ ዝነበርካ ብጣዕሚ እዎ፣ መልኪሳድቅ ጭንቀት እያ። ዝገርመካ ድምፂ ህይወት ኣትዩ ነይሩ፣ ብዛዕባ እዚ ኣይትዛረበኒ ኢሉ ነይሩ ቅድሚ 2 ዓመት። ኣዕሊልና ነርና፣ መን እዩ እዚ ምስ በልክዎ፣ በቃ ብዛዕባ እዚ ጽሑፍ የለን ገለ የለን ግደፈኒ ኣይትዛረበኒ ኢሉ ነይሩ። እዚኣ መን እንታይ ክምልሰላ፣ እዚኣ ናይ መልኪሳድቅ ኢላ ዝነበረ ቀጻሊ ጭንቀት እየ ትገብረሎም ኣዳም ስራሕ ወይ እዚኣ ኸኣ ኣትራዲት ቀሊል ነገር ኣይኮነን። እዚ ሎም መዓልቲ ገለ እስልምና ነይሩ እንተዝኸውን ሰብ ከምዚ ኢሎም ኣይመሓለፍዎም ነይሮም። ህይወት ሰብ ዝተኣሰረላ ነገር እያ ኣዳም ሰብ፣ ቀላል ነገር ኣይኮነትን። ኣብ መልኪሳድቅ ኢሉ ካብ ስብሓንላ ኣምላኽ እዩ ክብሎ እንተኾይኑ ከዓ ዝገርመካ ሰብኣይ እዩ። ሰብኣይ እዚ ብክልተ ኢዱ ዕሽር ወሲዱ ካብ ኣብርሃም፣ ካብ ኣቦና ኣብርሃም ዕሽር ተቐቢሉ። እንደገና ከዓ ዝገርመካ ኣቦ የብሉን፣ ኣዶ የብሉን፣ ዝተወልደላ መዓልቲ የላን፣ ዝመተላ መዓልቲ የላን። ግና ዝገርመካ ከዓ ስጋብ ሎመዓልቲ ካህን ኮይኑ ምሳይ ምሳኻ ኣብዚ ዓለም ይነብር ኣሎ። መን እዩ ሰብ እዚ እንታይ ኢና? ቱም። ይገርመካ፣ እቲኦም ጴንጤ ናቶም መልሲ ኣለዎም፣ ብዛዕባ እዚ ኣይትዛረብ ይብሉ፣ እቲኦም ኦርቶዶክስ ገለ ይተነኻኽፉ እዮም። የሱስ ይብሉ፣ ግን ከዓ ጠመልበቕ እንዳበሉ ኣብ ጉድጓድ የወጥቁ መሳኪን። ስብሓንላ፣ ለኣኑ የሱስ ኣደ ኣላቶ እንታይ ኢና፣ በቃ ሽዑ መልሲ የለን ማለት እዩ። ለኣኑ እዚ ሰብ እዚ ኣደ የብሉን፣ የሱስ ግን ኣደ ኣላቶ። ንቀጽላ ተምጺኻ ዘለኻ ኣዳም ስራሕ ወይ ኣብዚኣ፣ ናይ ኣብ ዘጸኣት 4 ካብ 22 ስጋብ 30፣ ክሳብ 23 እንታይ ይብል? የቁሉ ተዓላ ንሙሳ ዓለይሂ ሰላም፣ እግዚኣብሄር ንሙሴ ከዓ እንታይ ኢልዎ? ፈተቁሉ ሊፍርዖን፣ ንፍርዖን ከምዚ ክትብሎ ኢኻ፣ ሃከዛ የቁሉ ረብ፣ ኣምላኽ ከምዚ ኢሉ፣ እስራኤል እብኒ ልብክር፣ እስራኤል ወደይ ብክር። እቲ ብክሪ ዶ ይዓቢ ንዑ ክግዛእ ወላ ነቲ ክሳይ ኣዳምሰን ወላ እቲ ወዲ ኣምላኽ ተጸዊዑ ይበሎ። ዝገርመካ ከዓ እዚኣ ብክሪ ኣምላኽ ከዓ የሱስ እውን ተባሂልዋ ኣሎ። ወዲ ኣምላኽ ተባሂሉ ዘሎ የሱስ ብክሪ ኣምላኽ ተባሂሉ ኣሎ። እዚ ከዓ ወዲ ብክሪ ኣምላኽ ተባሂሉ ኣሎ ከዓ እስራኤል ከዓ ዝገርመካ። ፈቁልቱ ለካ ኣጥልቅ እብኒ ሊያዕቡድኒ፣ ወደይ ግደፎ ንዓይ ክግዛእኒ ይብላ ኣሎ ከዓ ዝገርመካ። ንስኻ ከዓ ኣይገበርካዮን እዚ። እንተጥልቅሁ ኣቢኻ ሃ ኣነ ዛ ኣቅትል እብነከ ልብክር፣ እዚ ከዓ ብክር ወድኻ ብክሪ፣ ብክሪ ወድኻ ንዑ ይቀትሎ ኣለኹ ኢሉ፣ እዚ ከዓ እቲ ፍርዖን ማለት እዩ። ሕጂ ኣብ ቀዳማይ ሳሙኤል፣ ካልኣይ ሳሙኤል ከምዚ ኢልካ ዘለኻ፣ ኣብ ካልኣይ ሳሙኤል ዘሎ ከዓ፣ ኣብ ካልኣይ ሳሙኤል 7 ካብ 12 ስጋብ 14 ክተንብቦ ትኽእሉ ኢኹም። እንታይ ኢሉ? የቁል ረብ ለዓብድሁ ዳውድ፣ እግዚኣብሄር ጎይታ ንባርያኡ ዳዊት እንታይ ኢልዎ? መታ ኣክመልተ እያመክ፣ መዓስ ወዲኻ እቲ እያምካ? ወጠጃዕተ መዓ ኣብናኢክ፣ ኣቂህም ባዕድ ነስለክ፣ መዓስ ንስኻ ተመርዒኻ ወተፋሊኻ፣ ብድሕርኻ ከዓ ከፍርዮም እየ እቲኦም ውሉድ ዘላትካ፣ ኣለዚ የኽሩጅ ምን ሓሽየክ፣ ካብ ሕቆኻ ዝወፁ ዘርእኻ ይብሎ ኣሎ። ወእሰብት መምለከተክ፣ እቲ መንግስቲ ናትካ ከዓ ከደልድሎ ይብሎ ኣሎ። ህወ በይኒ፣ ህወ በይቲ፣ ስብሓንላህ፣ ህወ የብኒ በይተን ለእስሚ፣ ንሽመይ ኢሉ ገዛ ይሰርሕ። እዚ መን እዩ? ንሽመይ ኢሉ ገዛ ይሰርሕ። ወኣና እስብት ኩርሲ መምለከቲ፣ ኩርሲ ናተይ ከዓ ኣብቲኣ መንግስቲ ናትካ፣ መንግስቲ ናተይ ኣብቲኣ ገዛኻ ጠጠው የብላ ይብላ ኣሎ። ሕጂ እቲ ገዛ ናይ ኣምላኽ፣ ገዛ ናይ ዳዊት ዝበሃል ዘሎ ሕጂ ክንርድኦም። ኣነ ኣኩን ለሁም ኣበን፣ ኣብ መጨረሻ እንታይ ኢሉ? ኣነ ንዕኦም ጎይታ ይኾነሎም። ኣነ ኣኩን ለሁም ኣበን ወሁወ የኩን ሊ ኢብነን፣ እሱ ኸዓ ኣነ ኣቦ ይኾነሉ፣ እሱ ኸዓ ወደይ ይኸውን። ንመን እዩ እዚ? ነቲኦም ዘርኢ ናቱ፣ ነቲ ዘርኢ ናይ ዳዊት፣ ዘርኢ ናይ ዳዊት ማለት እዩ። ስብሓንላህ። ሕጂ እንታይ እዩ? ደቂ ኣምላኽ ተጸዊዖም ኣለዉ። ኣምላኻት ዶ ክንህቦም ይሕዋት? ዓይና ዓሚትና በቃ ረኣይዎ ቅድምና እዩ ዘሎ። ንቐጽል። ኣብ ኤርምያስ 9:31 እንተ ርኢኻዮ ኸዓ ኣሎ ድዩ? ኣምጺእኻዮ ኣለኻ? ወላ ኣብዚ እቲ ክሳይ ዘሎ ስጋብ ሕጂ? ወላ ክህበካ እቲ ዕድል ኣዳምሶን? እወ፣ እወ። በስ ኣብዚ ኣላ ሕጂ ሓንቲ እንታይ ይብል ኣሎ ገዛኢ? ዮሃንስ 5:18 እስኪ ደይትንክፍዋ ገለ ይብል ኣሎ። I think ነጊርና ኢና ምስለኒ። እቲ ካብ ኣምላኽ እተወልደ ዘበለ ርእሱ ይሕሉ። እቲ እኩይ ኣይትንከዮን። እኩይሲ ኣይትንክዮን ማለት። እቲ ካብ ኣምላኽ እተወልደ ሓጢኣት ከም ዘይገብር ንፈልጥ ኢና ይብል። እወ፣ ካብ ኣምላኽ ዝተወልደ ማለት፣ ዝተወልደ ማለት እኮ ሕጂ ንሕና እንታይ ኢና ንብል ዘለና? እተወልደ ማለት ሲ ወዲ ኣምላኽ ክገብረካ ኣይክእልን እዩ። ንስኻ ውሉድ ኣምላኽ ወላ ተተባሃልካ ኣምላኽ ክትከውን ኣይትኽእልን ኢኻ። ኣምላኽ ክበሃል ኣይከኣልን እዩ ማለት እዩ። ሕጂ ናብ እንታይ ክኸይድ መስለካ? እዛ ሕጂ ዝበልካያ፣ ኢድሪስ፣ 2 ሳሙኤል 7:12፣ ኣብዚ ክልተ ነገር ንርኢ ኣለና። ቀዳማይ ደቂ ኣምላኽ ዝበሃሉ ኣለዉ፣ ካልኣይ ከዓ ደቂ ሸይጣን ከዓ ዝበሃሉ ኣለዉ፣ ውሉድ ዲያብሎስ ዝበሃሉ። ኣብዚ ሕጂ ብውሉድ ዲያብሎስ ገይርዎም ኣሎ፣ የወዳድሮም ኣሎ። ኣብ ዮሃንስ 3 ካብ 9 10 ማለት እዩ። ዮሃንስ ምዕራፍ 3 9 10 እንታይ ይብል? ጽድቂ ዘይገብር ንሓዉ ዘየፍቅር ካብ ኣምላኽ ኣይኮነን። ውሉድ ኣምላኽን ውሉድ ዲያብሎስን በዚ ኢኹም ዝግለጹ። ሕጂ ኣብ ክልተ ፈልይዎም ኣሎ። ውሉድ ኣምላኽ ዝበሃሉ ኣለዉ፣ ውሉድ ዲያብሎስ ከዓ ዝበሃሉ ኣለዉ። ከምቲ የሱስ ዝበሎ ማለት እዩ፣ ኣቦኹም ዲያብሎስ ኢልዎም። ካብ ዲያብሎስ ተወለደ ሰብ ኣሎ ድዩ? የለን። ግን ብምንታይ ምሳሌ እዩ ዝዛረብ ዘሎ? ብምንታይ እዩ ዝዛረብ ዘሎ እንድሕር ኢልና፣ ውሉድ ናይ ሸይጣን ወይ ከዓ ውሉድ ናይ ዲያብሎስ ክብሉ ከሎ በቲ ናቱ ኣመሓዳድራ ወይ ከዓ ንዕኡ ተኸቲሎም ዝኸዱ፣ ንኣላህ ገዲፎም፣ ንፈጣሪ ገዲፎም ንዕኡ ተኸቲሎም ዝኸዱ ሰባት ማለት እዮም። ስለዚ ስኒ ኣብዚ ክንፈልዮም ክንክእል ኣለና ማለት እዩ። ውሉድ ኣምላኽ እንታይ ማለት እዩ? ውሉድ ዲያብሎስ ከ እንታይ ማለት እዩ? ኣብኡ ክልቲኦም የወዳድሮም እኳ እዩ ዘሎ። ውሉድ ኣምላኽን ውሉድ ዲያብሎስን በዚ ኢኹም፣ በዚኦም ዝግለጹ። ብምንታይ ይግለጹ? ብጽቡቕ ስራሕ እትዮም ውሉድ ኣምላኽ ይግለጹ፣ እቶም ሕማቕ ስርሑ ከዓ ውሉድ ዲያብሎስ እዮም። ስለዚ ኣምላኽ ይወልድ፣ ዲያብሎስ ከዓ ወልድ ማለት ድዩ? ኣይኮነን። እዞም ሰባት እዚኦም ከማን እቶም ዲያብሎስ ውሉድ ዝብሎም ዘሎ፣ ንሳቶም እውን ዲያብሎስ ክኾኑ ይክእሉን እዮም። ዲያብሎስ ኣይኮኑን፣ ግን ይኽተልዎ እዮም ዘለዉ ንዑ። ብምኽታሎም እዮም ደኣ ዲያብሎስ ተባሂሎም እምበረይ፣ እቲ ኣካላቶም ናብኡ ተለወጠ ነገራት ኣይኮነን። ናይ ዲያብሎስ ስራሕ ስለ ዝሰርሑ ግን ናቱ ምሳሌ ሒዞም ማለት እዩ። ሕማቕ ስለ ዝኸዱ ማለት እዩ፣ ተግባሮም ሕማቕ ስለ ዝኾነ። ስለዚ ኣብዚ ስኒ ብኸምዚ እውን ክርድኣና ዶ ይክእልን እዩ? ብኸምዚ ቀሊል እዩ፣ እዚ very simple ዝኾነ። ምኽንያቱ ንሓደ ተወሊዱ ክትብሎ፣ ድሓር ከዓኒ ኣብዚ ሕጂ ዝሓለፈ ግዜ ገሊጽናዮ ነርና፣ ኣብ ሆሴእ ይኹን ኣብ ዘጸኣት ይኹን ሓደ ካብቲ ዝዛረቦ ኣምላኽ ሰብ ከም ዘይኮነ፣ ምናልባት እዚ ዝመጽእ ዘሎ ኣምላኽ ሰብ ክኸውን ይኽእል ድዩ ኣይክእልን፣ ወይ ከዓ ኮይኑ ድዩ ኣይኮነን ዝብል ኣርእስቲ ሒዝና ክንመጽእ ኢና። ንዕን ጥራሕ ከነጽሪ ማለት እዩ። ስለዚ ብኣንጻሩ ኢና ንሪኦ ዘለና። ብኣንጻሩ ሕጂ እቲ ናይ መንነት ናይ ፈጣሪ እንድሕር ትፈልጥ ኮንካ፣ ዝኾነ ዝተወልደ ውሉድ ዝበሃል ካብ ሰበይቲ ዝወፀ ዘበለ ኩሉ ስኒ ኣምላኽ ክኸውን ከም ዘይክእል ማለት እዩ። እዚ እዩ ሕጂ እቲ ንሕና ንብሎ ዘለና። ስለዚ ንየሱስ ኣብዚ ንጸልኦ ኣይኮናን ዘለና። ንየሱስ ወዲ ማርያም ንዕኡ ዘይናቱ ክንህቦ ኣይንደልይን ኢና። ንሱ እውን ኣይደልዮን እዩ እቲ ዘይናቱ እንታይ ሽሙ ማለት ዘይናቱ ክትህቦ ጽቡቕ ኣይኮነን። ዘይበሎ ዘይተዛረቦ በቲ እሱ ዝመጾን በቲ እሱ ተዛረቦን ጥራሕ ኢኻ ክትከይድ ዝግባእ ማለት እዩ። ስለዚ ንሱ እንታይ እዩ ዝብል ዘሎ? ትኽክል ሰብ ምዃኑ ናይ ኣቦይ ትእዛዝ ዝሕሉ ጥራሕ እዩ ዝብል። ዋላ እቲ ናቱ ትእዛዝ ጥራሕ ዘይኮነ ናይ ኣቦይ ዝሕሉ፣ ናብ ኣቦይ ዝመጽእ ብኣይ ኣቢሉ እዩ ናብ ኣቦይ ዝመጽእ እዩ ዝብል። ስለዚ ንቐጽል እምበኣር፣ ኤርምያስ 31:9፣ እስራኤል ኣቦ ኮይነ እየ ይብል። ንእስራኤል ሳ ኣቦ ኮይነ እየ፣ ንኤፍሬም ድማ በኹር ወደይ እዩ ይብል። ስለዚ ምሳይ ኣለኻ ኢድሪስ? ክበካ ዕድል። ኣብ ሰማዕ። طيب። እዚኣ ሕጂ ከምቲ ኣልና ዝነበርና፣ ኣብ ኤርምያስ 31:9፣ እስራኤል ብክሪ ወደይ፣ ኤፍሬም هو፣ እስራኤል أبا وإفريم هو البكر، بكري። እቲ ከምዚ ገሊጽካ ዘለኻ ልክዕ ከምኡ ይብል ኣሎ። ሕጂ እንታይ ኢና ክንህቦም? ወዲ ኣምላኽ ዝብል ዘሎ ኣብዚ እውን ወዲ ኣምላኽ ወዲ ብክሪ ኣምላኽ ከዓ መጺኡና ኣሎ። ብክሪ ናይ ኣምላኽ ከዓ ተባሂሉ ኣሎ። ኣብ እንታይ ርኢናዮ ከዓ ኣብ መዝሙር ዳዊት ማለት እዩ። መዝሙር ዳዊት፣ ካብ 89፣ ምዕራፍ 89 ፍቕዲ ካብ 25 ስጋብ 27 እንተ ርኢናዮ፣ ወጀዓለ ባሕር እንታይ ኢሉ? ወኣጅዓሉ ዓለ ልባሕር የድሁ ወኣንሃር የሚነሁ። ኢዱስ፣ ወጅዓል ዓለ ልባሕር የድሁ። ኢዱስ ኣብ ክሳይ ይቀምጣ፣ ኣብ ባሕሪ ይገብራ። ወኣንሃር ዓላ የሚንሂ፣ ብየማኑ ከዓ ብዙሕ መንገዲ እዚ ናይ ኣንሃር እንታይ ዝበሃል ኣንሃር? ማይ ወሓዚ፣ ወሓዚ ማይ። ወሓዚ፣ ምሓዝ ማለት እዩ። ወሓዚ ኢሉ ማይ፣ ሕጂ ማይ ዝኸይድ ሩባ። እወ፣ ሩባ። ወህወ የድዑኒ፣ ወህወ የድዑኒ ኣቢ። እሱ ከዓ ኣቦይ ኢሉ ክጽውዓኒ እዩ። ኣንተ ኢላሂ፣ ኣቦይ እንዳበለ ኸኣ ኣምላኸይ ክብለኒ እዩ። ሰኽረተን ኸላሲ፣ ንስኻ ኢኻ መድሓኒኣይ፣ ሰኽረተ ብደንጎላ ናይ መድሓኒኣይ ክብለኒ እዩ። ወኣና ኣይደን ኣጅዓልሁ ብክረን፣ ኣነ ኸኣ ብክሪ ናተይ ምግባር በለ እግዚኣብሄር እዩ። ወኣና ኣጅዓልሁ ብክረን ዓላ ሙሉክ ኣልኣርድ፣ ኣብ ኩሎም ነገስታት ናይ ዓለም ከኣ ብክሪ ናተይ ክገብሮ እየ። ንዳዊት ማለት እዩ። ብክሪ ናተይ ክገብሮ ይብል ኣሎ። ሶ እግዚኣብሄር እንታይ ኢና ክንብል ሕጂ እዚኣ? እንታይ ንርዳእ ንኣብነት? ወኣይደን ኣጥለቀት ዒባረት እብን ላህ ወበናትሁ ኣው ኣውላድ ላህ ኣው እብኒ ኣልብክር፣ እዚኣ ኩሉ እዚ ቃላት እዚ ተደጋጊሙ ኣብ ኩሉ መጺእና ኣሎ። ከምዚ ሕጂ ነንብቦ ዘለና ዓላ ጀሚዕ በኒ እስራኤል፣ ኣብ ቤት እስራኤል ኩሎም ተደጋጊማ። ደቂ ኣምላኽ ተባሂለን እቲኣን ደቂ ኣንስቲ፣ ደቂ ኣምላኽ ተባሂሎም እቲኦም ሰባት፣ ብክሪ ኣምላኽ ተባሂሎም፣ ገለ ኩሉ ተባሂሉ። እዚ ከተ ትርጉም ናቱ ኩሉ መጽሓፍ ቅዱስ እዩ ዝበርሐና ይሕዋት። እንታይ ኢና ንኣብነት ጀሚዕ በኒ እስራኤል النماذج على ذلك وفيما يلي بعض النماذج፣ እቲ ትርጉም ናቱ ወይ ከዓ እቲ ሓሳብ ናይ እዚ ነገር እዚ ከዓ ኣበይ ክንርእዮ? ኣብ ዘዳግም 1:14 ረኣየለይ እንታይ ይብል? ኣንቱም ኣውላድ ረብ ኢላሁኩም፣ እስኹም ደቂ እቲ እግዚኣብሄር ኣምላኽኩም ኢኹም ክትኮኑ። እንታይ ይብለና ኣሎ? እስኹም ደቂ እቲ እግዚኣብሄር ኣምላኽኩም ኢኹም ክትኮኑ። ኣብ ዘዳግም 19:32 ከዓ እንታይ ዲኻ? እዋ፣ ባረከላሁ ፊክ። ኣብ ዘዳግም 14:1 ኣምጺእካ ኣለኻ። ኣብ ዘዳግም 32:19 ከዓ እንታይ ዲኻዮ ከዓ? እንታይ ይብል? ፈረአ ረቡ ወረዘል ምን ልገይዝ በኒህ ወበናቱ፣ ደቁን ኣዋልዱን ይብል ኣሎ። ሕጂ ደቂ እግዚኣብሄርን ኣዋልድ እግዚኣብሄር። መን እዮም እተን ኣዋልድ እግዚኣብሄር? እተን ኣንስቲ። መን እዮም እቶም ደቂ እግዚኣብሄር ተባሂሎም ዘለዉ? እቶም ተባዕትዮ። እንታይ ሕጂ እዚ? ኣብ መዝሙር ዳዊት 82፣ ኣብ መዝሙር ዳዊት ከዓ እንታይ ርኢና? 6:82 ንዳውድ ዓለይሂ ሰላም እንታይ ኢልዎ? ኣነ ቁልቱ ኢነኩም ኣሊሃ፣ እስኹም ኩላትኩም ኣምላኻት ድየ ኢለ፣ ወእብነ ልዓሊ ኩለኩም ትድዓውነ ኣሊሃ። ኣብ መዝሙር ዳዊት እዚኣ ኩላ ሰብ ይፈልጣ እዩ፣ 82:6። ንዳውድ ዓለይሂ ሰላም እንታይ ኢልዎ? ኣነ ቁልቱ ኢነኩም ኣሊሃ፣ ንስኹም ኣምላኻት ኢኹም ኢለ። ወበኑ ልዓሊ፣ ደቂ እቲ ልዑል እግዚኣብሄር፣ ረኣይዋ ኸዓ ይሕዋት፣ ደቂ እቲ ልዑል እግዚኣብሄር ከዓ ኩለኩም፣ ኩላትኩም ኣምላኻት፣ ስብሓን፣ ኩላትኩም ደቂ እቲ ልዑል እግዚኣብሄር ኢኹም ይብል ኣሎ። እሞ የሱስ ወዲ እግዚኣብሄር እንተ ኾይኑ፣ ንሕና ኸዓ ወዲ እግዚኣብሄር እንተ ተባሂልና፣ እንታይ እቲ ፍልልይ ዘለዎ ይሕዋት? ሓጢኣት የብሉን፣ ንሱ ከምዚ እዩ፣ ንሱ ከምዚ እዩ፣ ኩሉ ኣርእስታት ኣለዎ። የሱስ ክንደይ ሓጢኣት ከም ዘለዎ ኸዓ መጽሓፍ ቅዱስ ባዕሉ ይምስክረሉ። ናይዚ ኸዓ ካብ ኣርእስትና ይወጽእ እዩ። እንታይ ኢሉ? ላኪን ምትለ ናስ፣ ደቂ እቲ ልዑል ኣምላኽ እንዳተባሃልኩም ግን ሰባት ኢኹም። ኩላትና ሰባት ስለ ዝኾንና፣ ኦፍ ኮርስ፣ ካብ የሱስ ጀሚርካ ኩሉ ሰብ ሰብ እዩ። ኣነ ሰብ እየ። ትሪዱነ ቀትሊ ዋነ ኢንሳን ቀድ ከለመኩም ብልሓቂ ለዚ ሰሚዐሁ ሚነላህ። ክትቀትሉኒ ዘለኹም ኣነ ግኣ ሰብ እየ። ኣብ ወንጌል ማቴዎስ 8:4 ወይ ከዓ ዮሃንስ 8:4 ሓንቲ ካብ ክልተ ሰብ እየ፣ ኣነ ከማኹም ሰብ እየ፣ ግን ክትቀትሉኒ ዘለኹም እንዳበለ ሰብ ይነግሮም ነይሩ። ኣብዚ ኸ እንታይ ርኢናዮ? ላኪን ስለዚ፣ ኣብዚኣ መዕረፍ ኣምፂእካ ዘለኻ ኣብ መዝሙር ዳዊት 82:6 እንታይ ኢሉ? ኣነ ቁልቱ ኢነኩም ኣሊሃ ወበኑ ልዓሊ ኩለኩም፣ ኩላትኩም ደቂ እቲ ልዑል እግዚኣብሄር ከዓ ኣምላኻት ከማን ተባሂሎም ኣለዉ። ረእዩ። ደቂ እቲ ልዑል እግዚኣብሄር ኩለኩም ኣምላኻት፣ ኣሊሃ፣ ኣምላኻት ተባሂሎም ኣለዉ። ብሓፂሩ ብርህ ዝበለ ይሕዋት፣ እንታይ ኣለና ምስጢር ካህናት ምስጢር ስላሴ ንብል? እቲ ቃል ቅድምና ኣሎ። ዳሴል ጤልያ፣ ጤልያ፣ ብዕራዩ፣ ብዕራዩ። እንታይ ኣለና ምስጢር፣ ምስጢር ገሌታት? ኣብ ገሌታት እቲ ነገር ይብልናን። ፀሓይ ይሕዋት ትሽፈን ድያ? ብክልተ ዓይንኻ ትርእያ ዝሽፈን ነገር የለን። ማኪና ቅድመኻ ትመጽእ እንከላ ተሸፊና ኣይኮነትን ትመጽኣካ፣ ክትረግጸካ። ቅድሚ ክልተ ዓይንኻ ደላ። እቲ ኣብ ልዕሊ ዓይንና ዝኸውን ዘሎ ዝኾነ ነገር ምስጢር ስላሴ፣ ምስጢራት፣ ምስጢራት ሸፍኑ ኣውጽእዎ፣ ዳሴት ተሓረ። ምሉእ ናጽነት ውሰድ ንነፍስኻ። ስብሓንላህ። ብምትሊ ሃዛ እንታይ ኢሉ ድሓር ከኣ? ላኪን ምትሊ ናስ ተሙቱን፣ ካብ ሰብ ግን ክትመቱ ኢኹም። ኣምላኻት ኢኹም እዎ፣ ግን ካብ ሰብ ከኣ ክትመቱ ኢኹም። ወከኣሐድ ርኡስ ተስቁጡን፣ ከም ዝኾነ ነገስተታት ከኣ በቃ ዘጋጥም ከጋጥመኩም ይብሎ ኣሎ። እዎ፣ ኪድ ጎን ኣንዳርሰን፣ ያ፣ ክበካ እዎ፣ ከይኑ እቲ ዳርጋ ግዜ ኣኺሉ ኣሎ። ኣብ ዘዳግም ነዛ ሕጂ ጸቐጥካ ዳዊት ማለት እዩ። ዳዊት 82:6፣ ኣነስ ኣማልኽቲ ኢኹም፣ ኩላትኩም ውሉድ እቲ ልዑል ኢኹም፣ ግናኸ ከም ሰብ ክትሞቱ ኢኹም። ስለዚ ኩላትኩም ውሉድ እቲ ኣምላኽ፣ ናይ ኣምላኽ ውሉድ ኢኹም እብሎም ኣሎ ማለት እዩ። ከምኡውን ኢሳያስ 1:12 ውሉድ ምዃኑ ምገልጽ ማለት እዩ። ስለዚ ኣብ መጽሓፍ ቅዱስ ውሉድ ማለት ኣምላኽ ከብል ፍጹም ከም ዘይክእል እዚ ኩሉ ጥቕስታት ክንሪኦ ንኽእል ማለት እዩ። እዚ እቲ ሓደ ሸነኽ ማለት እዩ። ንሳቶም ዝደልይዎ ሸነኽ ግን ክህልው ይኽእል እዩ። ስለዚ፣ ኣይ ቲንክ ሎም መዓልቲ በዚ ኣኽለና ማለት እዩ። ዳርጋ ወዲኣ ኣላ እታ ፕሮግራም። ሓጻር እያ፣ ብጣዕሚ ሓጻር እያ። ኢድሪስ፣ እዎ፣ ተወዲኣ ኣላ። ምኽንያቱ ድሕሪ እዚኣ ንሕና ካልእ ተኣሸሙሉ ስለ ዘለና፣ እዎ፣ በዚ ክንውድእ ኢና ንሎም መዓልቲ። ባረከላ ፊኩም። ዝመጽእ ዘሎ ክሳብ ንራኸብ፣ ደሓን ቀንዩ ማለት እዩ። ኣሰላሙ ዓለይኩም ወራህመቱላሂ ወበረካቱ። ኢድሪስ፣ እንሻኣላህ ክዕውደካ እየ ካልእ ግዜ። ኣላህ ይሰልመክ። ዓለይኩም ሰላም ወረሕመቱላህ። في القلب مشاعر أخفيها قد أشرقت. تيه بضياع بشتاتي من دون.